ክብሪ ንኣምላኽ ይኹን። ኢየሱስ ወዲ ህያው ኣምላኽ እዩ። ንሎማዓንቲ ክሪኦ ዝደለኽዎ ኣርእስቲ ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ ዝብል እዩ። ኣሜን። ደጊም ከም ፍቁራት ውሉድ፣ ከም ናይ ኣምላኽ ፍቁራት፣ ከም ናይ እግዚኣብሔር ፍቁራት እንታይ ክንከውን? ሰዓብቲ ኣምላኽ ክንከውን። እግዚኣብሔር ኣፍቂሩና እዩ። ኣሜን። እግዚኣብሔር እንታይ ጌርና እዩ ድብል ዘለኹ? ኣፍቂሩና እዩ። ኣብ ቀዳማይ ዮሃንስ ምዕራፍ 1 ቁጽሪ 3 ክዛረብ ከሎሲ፣ ምዕራፍ 3 ቁጽሪ 1 ክዛረብ ከሎሲ፣ ረኣዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡውን ኢና ኢሉ ኣምላኽ ይመስገን። ስለዚ እዚ ዝተቐበልናዮ ውልድነት ኣዝዩ ክቡር ዝኾነ ውልድነት እዩ። ኣዝዩ ክቡር ዝኾነ ዕጻ እዩ ማለት እዩ። ኣምላኽ ይመስገን። ስለ ዝኾነ ኸኣ እዩ ረኣዩ ዝብል ዘሎ ብምግራም፣ እዚ ናይ እግዚኣብሔር ሃዋርያ ብፍቕሪ ዝተማረኸ፣ ብፍቕሪ ዝተጸለለ ሃዋርያ፣ እሱ እውን በዛ ፍቕሪ እዚኣ ኣብ መንጎ ብዙሓት ዝተገልጸ ሃዋርያ ማለት እዩ። ኣምላኽ ይመስገን። ናይ ፍቕሪ ሃዋርያ ተባሂሉ ዝፍለጥ ሃዋርያ ዮሃንስ ከምኡ ይብለና ማለት እዩ። ኣምላኽ ይመስገን። ረኣዩ ውሉድ ኣምላኽ ክንበሃል እታ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ኣሜን። ከምኡ ኢኻ፣ ከምኡ ኢኺ። እግዚኣብሔር ውሉዱ ክትበሃል ክሳብ ክንድዚ እንታይ ጌርካ እዩ? ኣፍቂሩካ እዩ፣ ኣፍቂሩኪ። ኣምላኽ ይመስገን። ሕጂ እሱ ኣይኮነን እቲ ሕቶ። That's not the question። ብወገን ኣምላኽ ምንም ሕቶ የለን ማለት እዩ። ኣምላኽ ይመስገን። ብዘይ ዝኾነ ይኹን ቅድመ ኩነት ተቐቢሉ ኣፍቂሩ ውሉዱ ገይርልና ኣሎ። ኣምላኽ ይመስገን። ንሕና ከመይ ኢልና ንመላለስ ግን it matters ማለት እዩ። ስለዚ ካብ ኤፌሶን ምዕራፍ 5 ክብገስ ማለት እዩ። ኤፌሶን ምዕራፍ 5 ቁጽሪ 1 ሓቢርና ክንከይድ ናብቲ ክፍሊ ጽሑፍ ጽቡቕ እዩ። ከምዚ ዝብል ነንብብ። ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ። ከምቲ ክርስቶስ ዘፍቀረኩም፣ ነፍሱ እውን መባእን መስዋእትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ከምቲ ንቅዱሳን ዝግብኦም ምስጋና ደኣ እምበር፣ ምንዝርናን ኩሉ ርኽሰትን ወይ ስስዐ ከቶ ኣይሰማዕኩም። ዘሕፍር ወይስ ዘረባ ዕሽነት ወይስ ዘይግባእ ዋዛ እውን ኣይሰማዕኩም እንዳበለ ይቕጽል ማለት እዩ። ኣምላኽ ይመስገን። ስለዚ ሓደ ነገር ይብለና ኣሎ። ደጊም ከም ፍቑራት ውሉድ እንታይ ኩኑ? ሰዓብቲ ኣምላኽ ኩኑ። እታ ሰዓብቲ ኣምላኽ ኩኑ ዝብለና ዘሎ imitators of God, like a beloved children of God እንታይ ክትኮኑ ከም ዘለኩም እዩ ዝነግረና ዘሎ። Be imitators of God ይብለና ማለት እዩ። ኣምላኽ ይመስገን። ኣሜን። ስለዚ እቲ imitators ኢልዎ ዘሎ ወይ ከላይ እቲ ሰዓብቲ ኢልዎ ኣሎ ኣብቲ ናይ ትግርኛ፣ ኣብቲ ኸዓ imitators ወይ ከላይ ሰዓብቲ ክብል ከሎ ነቲ ትስዕቦ ዘለኻ እናረኣኻ ንዕኡ እናቐዳሕካዮ፣ ንዕኡ ኮፒ እናገበርካዮ፣ ንዕኡ እንዳመሰልካዮ ከም ምኻድ እዩ ደስምዕ ማለት እዩ። ኣብቲ ናይ እንግሊዝኛ ሞር ብሩህ ይገብሮ። Imitators ኢልዎ ኣሎ። ኣምላኽ ይመስገን። እቲ imitators ዝብል ቃል ከዓ ኣብቲ ናይ ዲክሽነሪ ቃል ብቃሉ ክንሪኦ ከለና someone who copies the behavior and action of another person ማለት እዩ። ስለዚ ልክዕ ናይቲ ካልእ ባህሪ፣ ነቲ ናይ ካልእ ምንቅስቃሳት ወይ ከላይ ተግባራት እንታይ ክትገብሮ ከለኻ፣ ክትቀድሖ ከለኻ imitate ምግባር ማለት እዩ። ኣምላኽ ይመስገን። ስለዚ ሰዓብቲ ኣምላኽ ኩኑ ይብለና ኣሎ እዚ ጽሑፍ እዚ። ቅጽል ኣቢሉ እሱ ሰዓብቲ ኣምላኽ ኩኑ ኢሉ። ከም ምንታይ ግን? ከም ፍቁራት ውሉድ፣ encouraging፣ ዘተባብዕ ዝኾነ መንገዲ እዩ እቲ ሓሳባት ኣድረስ ዝገብሮ ዘሎ። ምኽንያቱ ቅጽል ኣቢሉ ኣብቲ ቁጽሪ 2 ከምቲ ኣብ ቀዳማይ ዮሃንስ ምዕራፍ 3 እውን ዝጠቐስናዮ ማለት እዩ፣ ከምቲ ክርስቶስ ዘፍቀረኩም ኢሉ። ኣፍቂርና ጥራይ ብቓላት ኣይኮነን ገሊጽልና፣ ግናኸ ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ ብላ። ኣምላኽ ይመስገን። ንምንታይ እዩ በጃና ንምኡዝ ሽታ፣ ንምኡዝ ጨና ርእሱ ኣሕሊፉ እንድሕር ዳ ኢልና፣ እግዚኣብሔር ምስ ሰብ ጉዳይ ኣይነበሮን። ምኽንያት ብሰሪ ሓጢኣት ማለት እዩ። ሓጢኣት ኣብ መንጎ ኣምላኽን ኣብ መንጎ ሰብን ኮይኑ ስለ ዝፈላለዮ፣ ሰብ ከኣ ንቁጥዐ ዝተመደበ ወይ ከላ ንጥፍኣት ዝተመደበ ስለ ዝኾነ፣ ኣብ መንጎ በጃ ኮይኑ እንታይ ከም ዝኾነ፣ ከም ምዑዝ ጨና፣ ከም ምኡዝ መኣዛ፣ ከም ምኡዝ ሽታ ኮይኑ፣ መስዋእቲ ኮይኑ፣ ነቲ ናይ እግዚኣብሔር ቁጥዓ፣ ነቲ ናይ እግዚኣብሔር ሕርቃን፣ ነቲ ናይ እግዚኣብሔር resentment እንታይ ክገብሮ ከሎ ንርኢ፣ ከዝሕሎ ከሎ ንርኢ ማለት እዩ። ኣምላኽ ይመስገን። That's why ኸዓ ኣብ ካልኣይ ቆሮንቶስ ምዕራፍ 5 ክዛረበና ከሎ ቁጽሪ 17፣ ኣምላኽ ዓለም ምስ ርእሱ ክዓርቃ ከለስ ኣብ ወዱ ኣብ ክርስቶስ የሱስ ነበረ እሞ በደሎም ኣይሓዘሎምን ይብል። ኣምላኽ ይመስገን። ኣባና ኸዓ ቃል ዕርቂ ኣንበረ ይብለና። እግዚኣብሔር ይባረኽ። ስለዚ ዕሩቓት ኢና፣ ውሉድ ኣምላኽ ኢና፣ ፍቁራት ኣምላኽ ኢና። ከም ፍቁራት ኣምላኽ ግን እግዚኣብሔር ይመስገን ክንመላለሰሉ ዘለና፣ ክንከደሉ ዘለና መንገዲ ኣሎ ማለት እዩ። ኣሜን። ስለዚ ከም ፍቁራት ኣምላኽ፣ ከም ፍቁራት ውሉድ ኩኑ ይብለና ኣሎ። ሰዓብቲ ኣምላኽ ኩኑ ይብለና ኣሎ። ሰዓብቲ ሰብ ድዩ ድብል ኣሎ? ሰዓብቲ ኣገልገልቲ ድዩ ድብል ኣሎ? ኣይኮነን። እንታይ ይብለና ኣሎ? ሰዓብቲ ኣምላኽ ኩኑ ይብለና። ኣምላኽ ይመስገን። ስለዚ እግዚኣብሔር ይባረኽ። ክቡር ዝኾነ ጻውዒት ንኣምላኽ ናይ ምስዓብ ጻውዒት ይወሃበና ኣሎ። እስኪ ኣብ ኤርምያስ ክንከይድና፣ ኤርምያስ 35 ሻም ከተንበለይ እንተኺእና፣ ኣብኡ ጽቡቕ ዝኾነ ኣብነት ናይ ሓደ ነቦኦም ሪስፐክት ዘለዎም ፋሚሊ፣ ነቦኦም ብጣዕሚ ኣኽብሮት ዘለዎም፣ ነቲ ናይ ኣቦኦም ትእዛዝ ከዓ ፈጺሞም ዘየዕበሩ ዘኽበሩ ፋሚሊ ንርኢ ማለት እዩ። ኣምላኽ ይመስገን። ናይ ደቂ ሬካብ እስኪ ከነንቦ ኢና። እንድሕሪናዮ እቲ 35 ክኣቱ ከሎ፣ እቲ ብዘመን ዮኣቂም ወዲ ዮስያስ ንጉስ ይሁዳ ካብ እግዚኣብሔር ናብ ኤርምያስ ዝመጸ ቃል ከምዚ ኢሉ ናብ ደቂ ሬካብ ክኸይድ ከሎ፣ ክእዝዞም ከሎ ንርኢ ማለት እዩ። ስለዚ እቲ ዝኾነ ኢና ከነንብብ። ካብ 2 ጀሚርካ ንበለይ ሻም። ሕራይ፣ ካብ ጥቕሲ 2። ካብ 2 ስጋብ 14 ተንበለይ ኢኻ። ንውሕ ኢሉ እዩ። ናብ ቤት ሬካብ ኪድ እሞ ተዛረቦም። ናብ ሓንቲ ክፍሊ ቤት ናይ መቕደስ እግዚኣብሔር ድማ ኣእትዎም። ወይኒ ክሰትዩ እውን ሃቦም። ሽዑ ንያዘንያ ወዲ ኤርምያስ ወዲ ኻባንጽያ ንኣሕዋቱን ንኹሎም ደቁን ንኹሎም ቤት ሬካብን ወሰድክዎም። ናብ ቤት እግዚኣብሔር፣ ናብታ ኣብ ጥቓ ክፍሊ ቤት መሳፍንቲ፣ ኣብ ልዕሊ ክፍሊ ቤት መሳፍንቲ፣ ኣብ ልዕሊ ክፍሊ ቤት መዓስያ ወዲ ሻሎም ሓላዊ ደገ ዘላ ክፍሊ ቤቱ፣ ደቂ ኻናን ወዲ ኤግዳልያ ናብ ናይ ኣምላኽ ሰብ ኣእተኽዎም። ኣብ ቅድሚ እቶም ደቂ ሬካብ ከኣ ወይኒ ዝመልኣ ሰራሙን ወናጩን ቀሪበ ወይኒ ስተዩ በልክዎም። ንሳቶም ግና መለሱ፣ ዮናዳብ ወዲ ሬካብ ኣቦና፣ ኣባይቲ ኣይትስርሑ፣ ዘርኢ ኣይትዝርኡ፣ ኣታኽልቲ ወይኒ ኣይትትከሉ፣ ኣይተጥርዩ እውን። ኣብታ ኣጋይሽ ኮንኩም ሰፊርኩማ ዘለኹም ሃገርሲ፣ ዕድሜኹም ምእንቲ ክነውሕ፣ ኩሉ ዘመንኩም ኣብ ድንኳን ንበሩ፣ ንስኻትኩምን ደቅኹምን ንዘለኣለም ወይኒ ኣይትስተዩ ኢሉ ኣዚዙና እዩ እሞ፣ ወይኒ ኣይንሰትን ኢና። ድማ ንሕናን ኣንስትናን ኣወዳትናን ኣዋልድናን ብኹሉ ዘመንና ወይኒ ከይንሰቲ፣ ንድምጺ ዮናዳብ ወዲ ሬካብ ኣቦና በቲ ዝኣዘዘና ኩሉ ተኣዚዝናዮ ኢና። እንነብረለን ኣባይቲ ኣይንሰርሕን፣ ኣታኽልቲ ወይንን ግርሁን ዘርእን ኣይነጥርን። እምበኣርሲ፣ ከምቲ ዮናዳብ ኣቦና ዝኣዘዘና ኩሉ ጌርና ተኣዚዝናዮ ኢና እሞ፣ ኣብ ድንኳን ኢና እንነብር ዘሎና። ግናኸ፣ ነብካድነጻር ንጉስ ባቢሎን ናብዛ ሃገር እዚኣ ምስ ወጸ፣ ካብ ገጽ ሰራዊት ከለዳውያን፣ ካብ ገጽ ሰራዊት ሶርያውያንን ንዑናይ ናብ የሩሳሌም ንጓዓዝ ኢልና፣ በዚ ኸምዚ ኣብ የሩሳሌም ተቐሚጥና ኣሎና። ሽዑ እቲ እግዚኣብሔር ጐይታ ሰራዊት ኣምላኽ እስራኤል ከምዚ ይብል ኣሎ ዝብል ቃል እግዚኣብሔር ናብ ኤርምያስ መጸ። ኪድ እሞ ንሰብ ይሁዳን ነቶም ኣብ የሩሳሌም ዝነብሩን ቃለይ ንምስማዕሲ ተግሳጽ ዶ ኣይትቕበሉን ኢኹም? ይብል እግዚኣብሔር ኢልካ ንገሮም። እቲ ዮናዳብ ወዲ ሬካብ ንደቁ ወይኒ ኣይትስተዩ ኢሉ ዝኣዘዞም ቃላት ጸንዐ። ንሳቶም ከኣ ንትእዛዝ ኣቦኦም ሰምዑ እሞ ክሳዕ ሎሚ ወይኒ ኣይሰትዩን እዮም። ኣነስ ተዛሪበኩም፣ ኣንጊሄ ተዛሪበኩም፣ ንስኻትኩም ግና ኣይሰማዕኩምንን። ያ፣ ኣብዚ ሕጂ ሓደ ጽቡቕ ዝኾነ ኣብነት ናይ እዙዛት ውሉድ ኣብነት ንርኢ ማለት እዩ። ሓደ ክፍሊ ካብቶም ወገን እስራኤል ማለት እዩ። ነዚ ናይ ኣቦኦም ትእዛዝ፣ ነዚ ናይ ኣቦኦም ስርዓት፣ ሲምፕል ዝኾነ ማለት ምስ ኣምላኽ ቅልል ብዝበለ መንገዲ፣ ፎኩስ ብዝኾነ መንገዲ ምምላስ ዝዓይነቱ ማለት እዩ። ኣብ ድንኳናት ክነብሩ፣ ኣታኽልቲ ከይተኽሉ፣ ንርእሶም ኣባይቲ ከይሰርሑ፣ ኩሉ ግዜ ወይኒ ከይሰትዩ ናይ ኣቦኦም ትእዛዝ ኣኽቢሮም ዝተመላለሱ ሰባት ከም ዝነበሩ እሞ፣ እስራኤላውያን እንድሕር ደኣ ርኢና ብዘበን ኤርምያስ ከኣ ኣዝዮም ዓልዮም፣ ኣዝዮም ክሳዶም ኣትሪሮምሉ ኣብ ዝነበሩ ግዜ እግዚኣብሔር ከም ኣብነት ከምጽኦም ከሎ ንርኢ ነዚኦም ማለት እዩ። መታን ዕድሚኦም ክነውሕ ኢሎም ነቲ ናይ ኣቦኦም ትእዛዝ ከም ዝሰዓብዎ እሞ እግዚኣብሔር ይመስገን፣ እግዚኣብሔር ከኣ ነዚ ሪኮግናይዝ ገይሩ፣ ነዚ ኣድህቦ ሂቡ እንታይ ክብሎ ከሎ ንርኢ፣ ኪድ እሞ ናብቶም ደቂ ሬካብ ወሲድካ እንታይ ግበሮም ኢሉ፣ ወሲድካ ወይኒ ስተዩ በሎም ኢልዎም። ፕራክቲካሊ ፈቲንዎ ማለት እዩ። ይእዘዙን ኣይእዘዙን ሲ፣ ነቦኹም ትእዘዝዎ ዲኹም፣ ነቦኹም ተኽብርዎ ዲኹም፣ ገለገለ ኢሉ ኮነን ብቓላት ኣዚዝዎ ማለት እዩ። ልክዕ ካብተን እዚ ዮናዳብ ወዲ ሬካብ ዝኣዘዞም፣ ንደቁ ዝኣዘዞም ሓንቲ ትእዛዝ ቫዮሌት ትገብር እስከ ግበሩ ኢልዎም፣ ወይኒ ስተዩ ኢልዎም። ኖ፣ ኣይንሰትን ኢና ኢሉ። ኣባይቲ ኣይንሰርሕ ኢና፣ ኣብ ድንኳናት ኢና ንነብር፣ መሬት ኣይንሻየጥን ኢና፣ ማል እንዳሓለና ኢና ንነብር። ምኽንያቱ ኣቦና መታን ክሕሸልኩም፣ ጽቡቕ ክኾነልኩም፣ መዓልታትኩም ከዓ ክነውሕ ብኸም ዝተመላለሱ ኢሉና እዩ እሞ፣ ናይ ኣቦና ትእዛዝ ብምሉእ ልብና እንታይ ጌርና ኢና? ስዒብናዮ ኢና። ኣሜን። ስለዚ እግዚኣብሔር ይመስገን፣ እንድሕር ደኣ ናይ ኣቦ ፍቕሪ ኣለካ ኮይኑ፣ ኩሉ ግዜ እንታይ ትገብር ኢኻ ማለት እዩ? ትስዕብ ኢኻ፣ ፎሎወር ኢኻ ትኸውን። ኢሚቴተር ኢኻ ትኸውን ማለት እዩ። ኣምላኽ ይመስገን። ነቲ ዝሰኣለልካ፣ ዝሓንፀፀልካ መንገዲ እንታይ ትገብር ዓይነት ሰብ ኢኻ ትኸውን? ፈሎው እትገብር ሰብ ኢኻ እትኸውን ማለት እዩ። ድሕሪ ቁፅሪ 16፣ ደቂ ዮናዳብ ወዲ ሬካብሲ ነቲ ኣቦኦም ዝኣዘዞም ትእዛዝ ኣጽንዕዎ፣ እዚ ህዝቢ እዚ ግና ኣይሰምዓንን እንዳበለ ይዛረብ። ድሕሪ 18 እንድሕር ደኣ ኸይድና እግዚኣብሔር ማዕረ ክንደይ ቫልዩ ይገብሮ። ምክንያቱ እሱ ናይ ዘለኣለም ኣቦ ስለ ዝኾነ፣ ናይ ዘለኣለም ምሻሎ ፍቁራት ውሉድ፣ ሰዓብቲ ዝኾነ ውሉድ ከዓ ክህልዎ ስለ ዝደሊ ነዚ ሪሌሽን እዚ ኣዝዩ ኣፕሪሼት ገይርዎ ኣምላኽ ይመስገን። ስለዚ ይብለና ኣብዚ፣ ኤርምያስ ከዓ ንቤት ሬካብ ከምዚ ኢሉ ተዛረቦም። ብእግዚኣብሔር እዚ ቃል እዚ ክዛረብ እንከሎ፣ እግዚኣብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ ንትእዛዝ ዮናዳብ ኣቦኹም ስለ እተኣዘዝኩም፣ ንኹሉ ትእዛዙ ከዓ ስለ ዘጽናዕኩም፣ ከምቲ ንሱ ዝኣዘዘኩም ኩሉ ስለ ዝገበርኩም፣ ረእይዎ ደጋጊሙ ንኹሉ ኩሉ እንዳበለ ይደጋግመል ማለት እዩ። ኣምላኽ ይመስገን። ስለዚ እግዚኣብሔር ጎይታ ሰራዊት፣ ኣምላኽ እስራኤል ዮናዳብ ወዲ ሬካብ ኣብ ቅድመይ ዝቐውም ሰብ ንሓዋሩ ኣይክስእንን እዩ ይብል ኣሎ ኢሉ ኣምላኽ ይመስገን። ስለዚ በዚ እሙንነቶም እዚ፣ በዚ ናቶም በዘርኣይዎ ፌዝፉልነስ ማለት እዩ፣ ኣብ ቅድሚ ኣቦኦም ነቲ ናይ ኣቦኦም ትእዛዝ ነቲ ናይ ኣቦኦም ስርዓት እሙናት ኮይኖም ስለ ዝተረኽቡ ሲ እግዚኣብሔር ካብኦም ክወስድ ከሎ ንርኢ ማለት እዩ። ኣብ ቅድመይ ዝቐውም፣ ኣብ ቅድመይ ዝቐውም ብህይወት ዝነብር፣ ዝባረኽ፣ ዕዩ ዝሰልጠሉ፣ ስራሕ ዝሰልጠሉ ኣይኮነን ዝዛረብ ዘሎ። ኩሉ ግዜ ናይ እግዚኣብሔር ህልውናን ናይ እግዚኣብሔር ኢድን ምስኡ ትኸውን ሰብ እንታይ ኣይገብርን እዩ? ኣይክስእንን እዩ ክብሎ ከሎ ንርኢ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ክሳብ ክንድዚ እንታይ ይገብሮ ማለት እዩ? ነዚ ምእዛዝ ኣፕሪሼት ይገብሮ ማለት እዩ። ኣምላኽ ይመስገን። ስለዚ ሎሚ ንሕና ሰዓብቲ ኣምላኽ ክንከውን ኣምላኽ ይደልየና ኣሎ። ሎሚ ብዙሓት ሰዓብቲ ሰባት ንርኢ ኢና። ብዙሓት ንሰባት ዝስዕቡ ማለት እዩ። ንሰባት ኣፕሪሼት ዝገብሩ፣ ንሰባት ዘድንቑ፣ ናይ ሰባት ቅዲ ህይወት፣ ናይ ሰባት ኣካይዳ፣ ናይ ሰባት ሞዴል ፎሎው ዝገብሩ ብዙሓት ኢና ንርኢ። ተኸተልቲ ሰባት ማለት እዩ። ግናኸ መጽሓፍ ቅዱስ እንታይ ክንከውን እዩ ዝነግረና ማለት እዩ? ተኸተልቲ ኣምላኽ፣ ሰዓብቲ ኣምላኽ ክንከውን ከም ዘሎና እዩ ዝነግረና። እዚ ክብል ከለኹ ሰዓብቲ ሰባት ኣይትኹኑ ኣይብለኩምን እየ፣ ግን ኣምላኽ ይመስገን ንኣምላኽ ዘርእኹም ሰባት እንድሕር ኣለዉ ኮይኖም፣ ናብ ኣምላኽ ኮኔክት ዝገብርኹም ሰባት እንድሕር ኣለዉ ኮይኖም፣ ምክንያቱ ኣቦ ዘይብሉ ማለት እዩ። እቲ ዘለኣለማዊ ኣቦ በቲ ብደም፣ እቲ በቲ ናይ ዘለኣለም ደም ገንሸል ናይ ዘለኣለም ጓሳ ኣባጊዕ ዝኾነ ጎይታና የሱስ ክርስቶስ ኣቦና ናይ ዘለኣለም ኣቦ ኣለና። ግና ኸ ኣምላኽ ይመስገን ኣብዚ መዕበይቲ ኣለውኻ፣ ጋይድ ዝገብሩኻ፣ ዳይሬክት ዝገብሩኻ ሰባት ኣለዉ። ግና ኸ ኣምላኽ ይመስገን ኣብኦም ጥራይ ጠሚትካ ደው እንድሕር ዳ ኢልካ ኮንካ ከሲርካ ኣለኻ። ግና ኸ ኪነዎም ምጥማት የድሊ ኣሎ። ምክንያቱ እዚ መጽሓፍ ቅዱሳዊ ከዓ ነቲ ካልእ እውን ክንጎስዮ ስለ ዘይብልና ባላንስ ጌርና ክንሕዞ ስለ ዘለና ትንክፍ ትንክፍ ኣቢለ ክሓልፍ እየ ማለት እዩ። ኣምላኽ ይመስገን ናብ ዘድልየኒ። ኣብ ቀዳማይ ተሰሎንቄ ምዕራፍ 1 እንድሕር ዳ ርኢናዮም ሰብ ተሰሎንቄ፣ ንሓፂር ግዜ ሃዋርያ ጳውሎስ ኣብ መንጎኦም ተረኺቡ ማለት እዩ። ወንጌል ነጊርዎም ምስ ጎይታ ኣላልይዎም ድሕሪኡ ሙቭ ክገብር ከሎ ኣብቲ ወንጌል ተጸኒዖም ዝነበሩ ሰባት እዮም። ስለዚ ይብሎም ኣብቲ ቁፅሪ 6፣ ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሲ ሰዓብትናን ሰዓብቲ ጎይታናን ኮንኩም ይብል ማለት እዩ። ኣምላኽ ይመስገን። ስለዚ ናብ ጎይታ ኮኔክት ዝገብሩኻ፣ ናብ ጎይታ ዘተሓሕዙኻ፣ ንጎይታ ዘርእዩኻ ሰባት ኣለዉ ማለት እዩ። ናይዚኦም ሰዓብቲ ምዃን ኣይኮንኩን ዝዛረብ ዘለኹ፣ ግን ኣብ ርእሶም ጥራይ ክትጥምት መጋረጃ ኮይኖም ኣብ መንጎ ኣምላኽን ኣብ መንጎኻን ዝግተሩ እንድሕር ደኣ ኮይኖም እዞም ከምዚኦም ዓይነት ሰባት ኣይጠቕሙኻን እዮም፣ ናብ ፍጽምና ገጽካ ኣይወስደካን እዩ ማለት እዩ። ቀጺሉ ኣብ ፊልጲ ሴም እዚ ሃዋርያ እዚ እንታይ ይብል? ኣሕዋተይ ንዓይ ምሰሉ፣ ከምቲ ንሕና ኣርኣያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣስተብህሉ እንዳበለ ይዛረብ ማለት እዩ። ኣምላኽ ይመስገን። ከምቲ ኣነ ኣብ ቆሮንጦስ እውን ኢሎ፣ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ እንዳበለ ይነግር ማለት እዩ። ኣምላኽ ይመስገን። ስለዚ፣ ገለ ንክርስቶስ የሱስ፣ ናይ ክርስቶስ የሱስ ስእሊ፣ ዋላ ሃዋርያ ጳውሎስ፣ መዓለም ክርስቶስ ኣብ ስጋ ይፀውር ኣለኹ እሞ ድሕሪ ደጊም ሓደ እኳ ላሕ ኣየብለኒ ክሳብ ዝብል፣ ክሳብ ክንድዚ ንክርስቶስ የሱስ እናመሰለ ዝኸይድ ዝነበረ ሰብ እዩ ማለት እዩ። ኣምላኽ ይመስገን። ስለዚ፣ ንመን ክርኢ ዝገብረካ እዩ? ንኣምላኽ ክርኢ ዝገብረካ ሰብ ከም ዝነበረ ንርኢ ማለት እዩ። ኣምላኽ ይመስገን። ሎሚ ከዓ እቶም ንምህር፣ እቶም እነገልግል፣ ኣብ ቦታ ኣምላኽ፣ መሰዋእ ኣምላኽ ሒዝና ኣብ ቅድሚ እግዚኣብሔር ንቐርብ ሰባት ንክርስቶስ የሱስ ክርእዩ እንድሕር ደኣ ደይ ንገብሮም ኣለና ኮይንና፣ ጽባሕ ንግሆ ዓስብና እንታይ ክኸውን እዩ? መጽሓፍ ቅዱስ ከም ዝነገረና ብሓዊ ምስ ተፈተነስ ኣይክሓልፍን እዩ። ምክንያቱ መጽሓፍ ቅዱስ ብንጹር ነጊርና ኣሎ። ኣብ ቀዳማይ ቆሮንቶስ ምዕራፍ 3 ቁጽሪ 9 ከባቢ ክዛረብ ከሎ፣ እቲ ዓስቢ እንታይ ክኸውን ኢልዎ? ብሓዊ ክሓልፍ ኢሉ። ናይ ሓሰር፣ ናይ ዕንጨቲ፣ ናይ ገለ ድሕር ደኣ ኮይኑ በቲ ሓዊ እንተ ኮይኑ ተሓሚኹ ክሓልፍ እዩ። ናይ ወርቂ፣ ናይ ብሩር፣ ናይ ነሓስ ተኾይኑ ከዓ መሊሹ ተኾሊዑ ክወፅእ ይብለና ማለት እዩ። ኣምላኽ ይመስገን። ስለዚ ዓስቢ ዘውህበና፣ ፅባሕ ንግሆ ኣብ ቅድሚ እግዚኣብሔር ናእዳ ዘውህበና ስራሕ ክንሰርሕ እንድሕር ደኣ ኮይንና፣ ሰባት ምስ ኣምላኽ ኮኔክትድ ክኾኑ፣ ምስ ኣምላኽ ክተሓሓዙ፣ ምስ ኣምላኽ ተተሓሒዞም ከዓ ክጎዩ፣ እዚ ናይ እግዚኣብሔር ሓሳብ እዩ። ስለዚ ኣብቲ ፊልጲ ደንበብናዮ ማለት እዩ። ኣብቲ ቅፅል ኣቢሉ 17 ክንበልኩም ፀኒሕ፣ ኣሕዋተይን ዓይ ምሰሉ፣ ከምቲ ንሕና ኣርኣያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣስተብህሉ ክብል ፀኒሑ፣ ከምቲ ብዛዕባኦም ብዙሕ ሳዕ ዝበልኩኹም ኢሉ። ካልኦት ግን ኣለዉ። ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ ክብል ኣለኹ። ብዙሓት ሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም እሞ ኢሉ። መወዳእቶም ጥፍኣት እዩ። ኣምላኾም ከብዶም እዩ፣ ክብረቶም እውን ኣብ ነውሮም እዩ፣ ሓሳቦም ከዓ ናይ ምድሪ እዩ። ንሕና ግና ሃገርና ኣብ ሰማያት እያ። መድሓኒና ንሱ ጎይታና የሱስ ክርስቶስ ንጽበ ኣሎና። ንሱ በቱ ንኹሉ ዝመልከሉ ሓይሉ ነዚ ክቡር ስጉ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ እናበለ ይዛረብ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። እቲ ሓሳብና ናይ ሰማይ ክኸውን ከም ዘሎ፣ ካብቲ ናይ ምድሪ ጥራይ፣ ካብ ምድሪ ዘይሓለፈ፣ ካብ ምድሪ ዘይሰገረ፣ ምድራዊ ጥራይ ዝሽትት ዝዓይነቱ ወንጌል ዝነግሩና ሰባት ኣዚና ኢና ክንጥንቀቕ ዘለና ማለት እዩ። ኣምላኽ ይመስገን። ንኣምላኽ ክንመስል፣ ንኣምላኽ ኢሚቴት ክንገብር፣ ናይ እግዚኣብሔር ቅድስና ብህይወትና፣ ናይ እግዚኣብሔር ጽድቂ ብህይወትና ክረአ፣ ናይ እግዚኣብሔር ምድሓን ጥራይ ክንቅበል ዘይኮንናሲ እንታይ ክንከውን? ብኡ ክንልወጥ ኣምላኽ ይደሊ ማለት እዩ። ኣምላኽ ይመስገን። ኣሜን። ሓደ ነገር ኣብዚ ወለዶ ክዕዘብ ከለኹ ናይ እግዚኣብሔር መደብ ከድሕኖም ጥራይ ኮይኑ ይስምዖም። ምሻሎ ናይ እግዚኣብሔር መደብሲ፣ እግዚኣብሔር ሲ ብወዲ ሰብ ኦብሰስድ ከም ዝኾነ፣ ብወዲ ሰብ ሲ በቃ፣ ሓሳቡን ሃሙን ቀልቡን ብወዲ ሰብ ከም ዝተዋሕጠ ዝዓይነቱ ዘምስለልና ወንጌል ኣሎ። ግናኸ እንድሕር ደኣ ነዚ ሓሳብ እዚ፣ ኦፍ ኮርስ የፍቅረና እዩ። ስለ ዘፍቀረና ኸዓ ክቡር ዝኾነ መስዋዕቲ ሰዊእልና ማለት እዩ። ኣምላኽ ይመስገን። ነዚ ሓሳብ እዚ ግን ካብቲ እግዚኣብሔር ንርእሱ ዘለዎ፣ ነቲ ናቱ ግሎሪ፣ ነቲ ናቱ ክብሪ፣ ነቲ ናቱ ግርማ ዘለዎ ኣኽብሮት ንላዕሊ እንድሕር ደኣ ዝያዳ ናብ ሰብ ዛዝዩ ግን ካልእ ወንጌል እዩ ዝኸውን። ሒዝኩም ኣለኹም? እንድሕር ደኣ ካብቲ ኣምላኽ ንርእሱ ዘለዎ ኣኽብሮት፣ ንርእሱ ዘለዎ ኣድናቖት፣ ርእሱ ዘለዎ ነቲ ናቱ ግሎሪ ዘለዎ ኦብሰሽን ንላዕሊ እንድሕር ደኣ እግዚኣብሔር ሲ ብሰብ እዩ ኦብሰስድ ኢልና ንሓስብ ኮይንና፣ እንታይ ኮይና ኣለና? We have missed the mark ማለት እዩ። እቲ ማርክ እንታይ ጌርና ኣለና? ስሒትና ኣለና። እግዚኣብሔር ኣብ ማንም ግዜ ማለት እዩ፣ ኣምላኽ ይመስገን፣ ኣብ ማንም እዋን ነቲ ናቱ ክብሪ ምስ ማንም እንታይ ኣይገብሮን እዩ? ኮምፕሮማይዝ ኣይገብሮን እዩ። ኣብ ግድድፍ ኣየእትዎን እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ንሰብ ከፍቅሮ ከሎ፣ ንሰብ ከድሕኖ ክምድብ ከሎ ሲ he was thinking about his glory። ብዛዕባ ናቱ ክብሪ፣ ብዛዕባ ናቱ ግርማ፣ ብዛዕባ ናቱ ኣምላኽነት እዩ ዝሓስብ። እንደገና ካብ ሰብ ካታ ክገብር መታን ክብሪ ክወስድ ስለ ዝደሊ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ንሰብ ከድሕኖ ከሎ ሲ ጥራይ ድሒኑ ክመላለስ፣ ናይ ዘለኣለም ህይወት ሊቸንሳ ረኺበ ኢሉ ክመላለስ ዘይኮነስ፣ ንዕኡ ዝመስል ውሉድ ኣብዚ ምድሪ እዚ ክመላለስ እዩ ናይ እግዚኣብሔር ሓሳብ ማለት እዩ፣ ናይ እግዚኣብሔር ኣጀንዳ። ምክንያቱ መጽሓፍ ቅዱስ ክነግረና ከሎ ቅድሚ ምስራት ዓለም ንዓና ዘዳለዎ ሓሳብ ነይሩ። እስኻ ሓሳቡ ኸዓ እንታይ እዩ? ንምስሊ ወዲ የሱስ ክርስቶስ ክመስሉ ቅድሚ ምስራት ዓለም እንታይ ገበሮም? መደቦም ብለና ማለት እዩ። ኣምላኽ ይመስገን። ስለዚ ናትና መደብ፣ ናትና ደስቲኒ፣ ናትና ናይ መወዳእታ ዕፃ ንወዲ የሱስ ክርስቶስ ክንመስል እምበር ድሒና ኢና፣ ዳግም ተወሊድና ኢና፣ በቃ ጸገም የለን ኣምሊጠ ኢልና ክንዛነ ኣይኮነን ማለት እዩ። ኣምላኽ ይመስገን። The course is continuous። እቲ ጉዕዞ ቀጻሊ ማለት እዩ። ኣምላኽ ይመስገን። ስለ ዝኾነ እዩ ከዓ ከም ፍቁራት ውሉድ እንታይ ኩኑ ዝብለና ዘሎ? ሰዓብቲ ኣምላኽ ኩኑ፣ imitators of God ኩኑ ይብለና ማለት እዩ። ኣምላኽ ይመስገን። ንእግዚኣብሔር ኢሚቴት ንገብር፣ ጽድቁ እንደሊ፣ ቅድስኑ እንደሊ፣ ህይወት ተኻፈልቲ ክንከውን፣ እታ ኣብ ክርስቶስ የሱስ ዝነበረት ህይወት ኣብ ህይወትና ክትገሃድ ማለት እዩ። ኣምላኽ ይመስገን። ናይ መስቀል ሓይሊ ኣብ ህይወትና ክገሃድ፣ እዚ ኩሉ ግዜ እንታይ ክንገብር የድልየና ማለት እዩ። ኣምላኽ ይመስገን። ኢሚቴት ክንገብር ይደልየና ማለት እዩ። ስለዚ እንታይ ኢና ንብል ዘለና? እቲ ስታንዳርድ፣ እቲ መለክዒ መን እዩ? ክርስቶስ ኢየሱስ እዩ። ኣሜን። Christ is the standard። እቲ መለክዒ ክርስቶስ ኢየሱስ እዩ። ብዙሕ ግዜ ድሒና ኢና፣ ኦፍ ኮርስ ድሒና ኢና፣ ድሒና ኢና ኢልና ኣይንውድን ኢና። ኣምላኽ ይመስገን። እንደገና ንድሕን ኣለና። ደይሊ ኢና ትራንስፎርም ንኸውን፣ ደይሊ ኢና ንኸውን፣ ንድሕን ማለት እዩ። ኣምላኽ ይመስገን። መዓልታዊ ዝኾነ ምድሓን። ድሒንና ክንብል ከለና ሲ መንፈስና ደኣሉ ሪጀነሬት ኮይኑ ዳግም ተወሊዱ እምበር ስጋና ድሒኑ ድዩ? ነፍስና ድሒኑ ድዩ? ስለዚ እቲ ስራሕ ኮንቲኒየስ እዩ፣ ስራሕ ቀጻሊ ማለት እዩ። ኣምላኽ ይመስገን። ኣብዚ ቀጻሊ ዝኾነ መስርሕ ወይ ከላይ ስራሕ ከዓ መለክዒና፣ ናትና ስታንዳርድ፣ ናትና መዐቀኒ መወዳእትኡ ሲ እቲ ኮፍ ኢልካ ክትሓስብ ከለኻ ርእስኻ ክትልክዓሉ ዝተዋህበካስ ምስ መን እዩ? ምስ ክርስቶስ የሱስ። ከመይ ኣለኹ? ንክርስቶስ የሱስ ሲ ብምንታይ ይመስሎ ኣለኹ? ብፍቕሩ፣ ብዓቕሉ፣ ብለውሃቱ፣ ብምሕረቱ፣ ብድንጋጹ ብምንታይ ይመስሎ ኣለኹ እንዳልካ ኩሉ ግዜ ንርእስኻ ኤግዛሚን ክትገብር፣ ሰልፍ ኤግዛሚን ክትገብር እግዚኣብሔር ይደሊ ማለት እዩ። ኣምላኽ ይመስገን። ኣሜን። ስለ ዝኾነ እዩ ኣብ ቀዳማይ ቆሮንቶስ፣ ካልኣይ ቆሮንቶስ ምዕራፍ 10 ክዛረብ ከሎ ሲ፣ ምስቶም፣ ካልኣይ ቆሮንቶስ ምዕራፍ 10 እቶም ጽሑፍ ምናልባት ካብ 12 ስጋብ 18 ሓደ ሓሳብ እዩ ዘለዎ፣ ግን ቁርጽ ቁርጽ ኣቢለ ከምበ፣ ምስቶም ገለ ባዕላቶም ንርእሶም ዝንእዱ ርእስና ክንቆጽር ወይስ ከነመዓራሪ ኣይንደፍርን ኢና። ግናኸ ንሳቶም ባዕለቶም ብነፍሶም ርእሶም ካብ ዝልክዑ፣ ብነፍሶም ንርእሶም ካብ ዘመዓራርዩስ ኣእምሮ የብሎምን። ንሕና ግና ናባኻትኩም ክሳዕ እነርክብ እኳ በቲ ኣምላኽ ዝሃበና ደረት መለክዕ መስፈር እምነት ብዘይ ልክዕ ሲ ኣይንምክሓን ኢና እንዳበለ ኸይድ ሽዑ 17 18 እቲ እግዚኣብሔር ዝንእዶ ደኣ እዩ እምበር እቲ ርእሱ ዝንእድ ኣይኮነን ተፈቲኑ ዝወፅእ። ስለዚ እቲ ዝምካሕ ብእግዚኣብሔር ደኣ ይመካሕ ይብል ማለት እዩ። ኣምላኽ ይመስገን። ስለዚ ኩሉ ግዜ ኣብ ህይወትና ዝኸውን፣ ኣብ ህይወትና ዝረአ፣ ኣብ ህይወትና ዝግለጽ ናይ እግዚኣብሔር ነገር ምዃኑ ፈሊጥና ኣምላኽ ይመስገን። ኩሉ ግዜ ኢሚቴት ንገብሮ ኣለና፣ ንቐድሖ ኣለና። ንክርስቶስ የሱስ ሲ ንመስሎ ኣለና ዶ ኢልና ኢና ኩሉ ግዜ ክንሓስብ ዘለና እምበር ምስ ሰባት ኣይኮናን ነመዓራሪ። ምስ መገላገልትና ኣይኮንና እንወዳድር፣ ምስ ኣገልገልትና ኣይኮንና እንወዳድር። ብኦም ሓሊፍና ንክርስቶስ የሱስ ክንሪኦ ጽቡቕ እዩ ማለት እዩ። ኣምላኽ ይመስገን። ግና ኸ መለክዒ ኣሎና፣ ስታንዳርድ ኣሎና። ቃሉ ተዋሂብና ኣሎ። እግዚኣብሔር ይመስገን። ናብ ኣምላኻዊ ምስሊ ዝልውጠና እግዚኣብሔር ይመስገን። ስለዚ ሓደ ነገር እዩ ክብል ደሎ ኣለኹ ማለት እዩ። ልክዕ ከምቲ ድሑናት ዝኾንና ማለት እዩ። ኣምላኽ ይመስገን። ምድሓንና መታን ክንፍጽም ኩሉ ግዜ ክንጋደል የድልየና። ኣሜን። ንቅድስና ተጸዊዕና ኢና። ቅዱሳን ኢና። እግዚኣብሔር ኣድረስ ዝገብሮ ከሎ ንዓና እንታይ ኢሉ ይጽዋዓና መሲልኩም? ቅዱሳን ኢሉ ይጽዋዓና። ኣሜን። ግናኸ ስቲል ንቅድስናኻ ዝተጸዋዕና ሰባት ኢና። እግዚኣብሔር ይመስገን። ከምቲ ንሱ ቅዱስ ዝኾነ ቅዱሳት ኩኑ ዝብል ጽሑፍ ካለና ማለት እዩ። ኣምላኽ ይመስገን። ብዲቴል ሎማዓንቲ ኣይክሪኦን እየ። ካልእ ግዜ ግዜ ወሲድና ክንሪኦ ኢና። ግናኸ እንታይ እዩ? እቲ ናይ እግዚኣብሔር ቃላት፣ ናይ እግዚኣብሔር ሓሳብ ክነስተውዕሎ ጽቡቕ እዩ ማለት እዩ። ኣምላኽ ይመስገን። ጻድቃን ኢኹም ክብል ጸኒሑ ሲ ጽድቂ ዘይገብር ዘበለ ኢሉ። ፕራክቲካሊ ኣብ ግብሪ ከዓ ክትገብሮ ይጽበየካ እግዚኣብሔር ማለት እዩ። ኣምላኽ ይመስገን። ስለዚ እቲ ቃል እንዳረኣናዮ ክንከይድ ኢና። እግዚኣብሔር ይመስገን። ኣብ መለክዒና ክርስቶስ ክሳብ ዝኾነ እግዚኣብሔር ይመስገን፣ ናብቲ ቃል ርእስና ብዘቃላዕናያ ብዘሳጣሕናያ መጠን ኢና ከዓ እንታይ ንኸውን ማለት እዩ? ናብቲ ናቱ ሓሳብ፣ ናብቲ ናቱ ካውንስል፣ ናብቲ ናቱ ዘለዓለማዊ ዝኾነ ምኽሪ ንርእስና ክሳብ ዘጓነፍናያ ማለት እዩ። ኣምላኽ ይመስገን። ክሳብ ዘቃላዕናያ፣ ኣሳጢሕና ክሳብ ኣሕሊፍና ዝሃብናያ እዩ እቲ ኣብ ህይወትና እንታይ ዝኾን ማለት እዩ? ለውጢ እናመፀ ዝኸይድ። እዚ ቃል እዚ ብዛዕባ እቲ ናቱ ቃል ክዛረብ ከሎ እግዚኣብሔር ብዙሕ ግዜ እንታይ ይብሎ መሲልኩም? ብዛዕባ እቲ ናቱ ቃል ክዛረብ ከሎ፣ ጥዑይ ቃል፣ ኣምልኾ ዘለዎ፣ ዝልወጥ፣ ትራንስፎርም ዝገብር እንዳበለ እዩ ዝነግረና ማለት እዩ። ኣምላኽ ይመስገን። ምስ ቃል እግዚኣብሔር ሰብ ኮንፍሮንት ገይሩ፣ ምስ ቃል ኣምላኽ ተራኺቡ ማለት እዩ። ናይ ብሓቂ ምስቲ ቃል ተጓኒፉ ሲ ከይተለወጠ ዝወፅእ ሰብ፣ ከይተቐየረ ዝኸይድ ሰብ ማንም የለን። እንታይ ይገብር እዩ ቃል? ናይ ምልዋጥ፣ ናይ ምቕያር ሓይሊ ኣለዎ። ስለ ዝኾነ ኢኻ መጽሓፍ ቅዱስ ኣብ ጴጥሮስ ክዛረብ ከሎ፣ ደግነት እቲ ካብ ጸልማት ናብ ዘገርም ብርሃን ጸዋዕኩም ኣምላኽ ጥዒምኩም እንድሕር ደኣ ኾንኩም ሲሉ፣ ጥዒምኩም እንድሕር ደኣ ኾንኩም፣ ብርግጽ ጥዒምኩም ኣለኹም፣ ድሒንኩም ኢኹም። ምኽንያቱ ኣምላኽ ኮንፍሮንት ክገብረካ ከሎ፣ መጀመርያ ክጓነፈካ ከሎ፣ ክግለጸልካ ከሎ እንታይ እዩ ዝገብር መሲልኩም? ብፍልጠት እዩ። መጀመርያ በቲ ናቱ ፍልጠት ንስኻ ዘይትጠቅም ከም ዝኾንካ፣ ሓጢኣተኛ ከም ዝኾንካ፣ ብዘይ ንኣምላኽ ተቐቢልካ ህይወት ምርካብ ኣማራፂ ከም ዘይብልካ የርእየካ እሞ ኣምላኽ መስገን ኢድካ ትህብ ማለት እዩ። ስለዚ ነዚ ነገር እዚ ጥዒምኩም እንድሕር ደኣ ኾንኩም፣ ነቲ ርሕሩሕ ምሕረት ኣምላኽ ጥዒምኩም እንድሕር ደኣ ኾንኩም፣ ከምቶም ሕጂ ዝተወልዱ ሕፃናት ብኡ ንምድሓን ምእንቲ ክትዓብዩ ትብል ቃል ኣላ። ታባ ቦታ ክትኮኑ መታን ንምድሓን መታን ክትዓብዩ። ግሮውዝ ኣሎ ማለት እዩ። ኣብ ህይወትና ክረአ ዘለዎ ለውጢ ኣሎ፣ ትራንስፎርሜሽን ኣሎ ማለት እዩ። ኣምላኽ ይመስገን። እዚ ትራንስፎርሜሽን እዚ ግን ብምንታይ እዩ ዝመጽእ እንድሕር ኢልና፣ ንምድሓን ደዕብየካ ሕዋስ ዘይብሉ መንፈሳዊ ጸባ ናይ ቃል ኣምላኽ ኣሎ። እግዚኣብሔር ይመስገን። ዋው፣ ብጣዕሚ ዝገርመኩም ሲ፣ ሰብ ዳግም ምስ ተወልደ ሓድሽ ፍጥረት ይኸውን። ኣሜን። ዳግም ስለ ዝተወልደ ሓድሽ ፍጥረት ስለ ዝኾነ ሲ ፐርፌክትድ ኮይኑ ማለት ግን ኣይኮነን። እንታይ ኮይኑ? እቲ ምስ ኣምላኽ ናይ ውሉድን ናይ ኣቦን ሪሌሽን እዩ ጀሚሩ እምበር፣ እቲ ዕቤት ወይ ከላይ እቲ ግሮውዝ፣ እቲ ናብ ምስሊ ኣምላኽ ናይ ምልዋጥ፣ ናይ ምቕያር መስርሕ ሲ ቀጻሊ እዩ ዝብለና ዘሎ። ኣምላኽ ይመስገን። ስለዚ ከምቶም ሕጂ ዝተወልዱ ሕፃናት ነቲ መንፈሳዊ ዘይብሉ፣ ነቲ ሕዋስ ዘይብሉ ይብለና። ሕዋስ ዘይብሉ ክብለና ከሎ እንታይ እዩ? ነቲ ፒውር ናይ ሰብ ሓሳብ ዘይብሉ፣ ናይ ሰብ ኣይዲዮሎጂ፣ ናይ ሰብ ስርዓት ዘይብሉ ማለት እዩ። ኣምላኽ ይመስገን። ሃዋርያ ጎይታና የሱስ ክርስቶስ ብዙሕ ግዜ ንፈሪሳውያን ይብሎም ነይሩ፣ ስርዓትኩም ክትገብሩ ክትብሉ ነቲ ቃል ኣምላኽ እንታይ ገበርኩሞ? ከንቱ ገበርኩሞ። እዚ ህዝቢ እዚ ብኸንቱ የምልኸኒ፣ ስርዓት ሰብ እንዳተኸተለሲ ብኸምኡ እንታይ ገብረኒ? ብኸንቱ የምልኸኒ ኣሎ ዝብል ጽሑፍ ከም ዘሎ ይነግሮም ነይሩ ማለት እዩ። ኣምላኽ ይመስገን። ስርዓት ሰብ ዘይኮነስ ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ምኽሪ፣ ነቲ ናይ እግዚኣብሔር ኣጀንዳ ክኽፈተልካ ከሎ፣ ክቕልዓልካ ከሎ፣ ንሱ መግቢ እዩ። ኖሪሽ ናይ ምግባር፣ ናይ ምብርታዕ፣ ንህይወትካ ዘድልዮ ኩሉ ንጥረ ነገራት ናይ ምሃብ፣ ናይ ምዕባይ ሓይሊ እንታይ ይገብር እዩ? ይለቅቕ እዩ ማለት እዩ። ኣምላኽ ይመስገን። ብኡ ንምድሓን ምእንቲ ክትዓብዩ ይብለና። እግዚኣብሔር ይመስገን። ሕጂ ብዙሕ ግዜ ብፍላይ ኣብዚ እዋን እዚ ንሰምዖ ዘለና ጀስት እዚ ቅድስና ኣብ ቤተ ክርስቲያን ክመሃር፣ ብዛዕባ ጽድቂ ኣብ ቤተ ክርስቲያን ክመሃር፣ ብዛዕባ ትራንስፎርሜሽን ኣብ ቤተ ክርስቲያን ክመሃር ሲ ያው ኦልሬዲ እዚ ሪሊጅየስ ዝኾነ ሜንታሊቲ ወይ ከላይ ሌጋሊስቲክ ዝኾነ ሕጋውያን ምዃን ዓይነት ገይሩ ክንገረና ይፍትን ኣሎ። ግና መጽሓፍ ቅዱስ ፋውንዴሽን የብሉን። ብኡ ንምድሓን ምእንቲ ክንዓቢ እንድሕርና እቲ ዝደሓነ ኣካልና፣ እቲ ዝደሓነ ክፍልና ከይተረፈ፣ እቲ ዝደሓነ ኣካልና ኣይናይ እዩ? እቲ ዋን ሰርድ እዩ ድሒኑ ዘሎ ማለት እዩ። መንፈስና ድሒኑ ኣሎ ማለት እዩ። ኣምላኽ ይመስገን። እቲ መንፈስና ከማንስ እንታይ የድልዮ ይብለና ኣሎ? እዚ ክፍሊ እዚ ምዕባይሲ የድልዮ ይብለና ኣሎ። ኒድስ ግሮውዝ። ቆልዓሲ ሕጂ ጸገም ኮይኑ ዘሎ ገለ ንዘይተወልደ ቆልዓ ክዓቢ ይነግርዎ ማለት እዩ። ከይተወልደ ቆልዓ ክዓቢ ክእል ድዩ? ከይተወለድካ ምዕበይ የለን። ሕጂ ገለ ገለ ሰብ እንታይ ወላ ሓኾት ይብል ማለት እዩ። ሕጊ ገና ኣይተወልደን ዘሎ ግን ጽድቂ ክገብር፣ ገለ ክገብር እንታይ ይገብር ማለት እዩ? ላዕልን ታሕትን ይብል፣ ባሕርን ጣሕርን ይብል ማለት እዩ። ቃል እግዚኣብሔር ክነግረና ከሎ ግን መን ንክርስቶስ ካብ ሞታት ከተንስኦ ኣይትበል፣ ወይ ከላይ ንክርስቶስ መን ካብ ሰማይ ከውርዶ፣ ቃል ኣብ ኣፍካን ኣብ ልብኻን ቀረባኻ እዩ። ክርስቶስ የሱስ ወዲ ኣምላኽ ምዃንኩ ተነገርካ፣ እንታይ ክትገብር ኢኻ? ክትድሕን ኢኻ ኢሉ። ኣምላኽ ይመስገን። እቲ ቃልሲ ኣብ ኣፍካን ኣብ ልብኻን ቀረባኻ ይብል። እግዚኣብሔር ይመስገን። እዚ ኸዓ እቲ ንሕና እንሰብኮ ቃል እምነት ይብለና። እቲ ቃል እምነት ትራንስፎርም ናይ ምግባር ናይ ምልዋጥ ሓይሊ ኣለዎ። መጀመርያ ግን እንታይ ክትኮን ኣለካ? ክትውለድ ኣሎካ። ከይተወለድካ። ስለዚ ጉዕዞ ክርስትና ብምውላድ ይጅምር። ምናልባት ዳግም ዘይተወለድኩም ሰባት እንድሕር ኣለኹም ኮንኩም መንፈሳዊ ጽምኣት እናሃለወኩም ከሎ ማለት እዩ። ኣብ መንፈሳዊ ነገር ክትዓብዩ፣ ንኣምላኽ ባህ ከተብሉ እናደለኹም እንድሕር ስትራግል ትገብሩ ኣለኹም ኮንኩም፣ እቲ ጸገም ስለ ዘይተወለድኩም እዩ። ሎሚ ንክርስቶስ የሱስ ከም መድሓኒ ህይወትኩም ተቐበልዎ እሞ ብዳግም ምላድ ይጅመር እቲ ጉዕዞ። እቲ ካልኣይ ጸገምካ እንታይ መሲልኩም? ነቲ ዝደሓነ፣ ነቲ ዳግም ዝተወልደ ሕፃንሲ፣ ገና ሕፃን ከሎሲ ኣኺልካ ኢኻ። ጸገም የለን፣ ከም ዘለኻ ክትነብር ትኽእል ኢኻ። በቃ እስኻ እኮ ቅዱስ ኢኻ፣ እስኻ እኮ መንግስቲ ክህነት ኢኻ፣ ከምዚ ኢኻ ተባሂሉሲ፣ እቲ ብክርስቶስ የሱስ ዝተዋህቦ ፖዚሽን ጥራይስ ኣብ ጉዕዞ ህይወት ከም ዘኺዶ ጌርካ ምሕሳብ ማለት እዩ። ኖ፣ መጽሓፍ ቅዱስ ከምኡ ኣይምህረናን እዩ። ብምድሓን መታን ክዓቢ ሰብ እንታይ ክኸውን ኣለዎ ይብለና ኣሎ? ነቲ ሕዋስ ዘይብሉ መንፈሳዊ ጸባ ናይ ቃል ኣምላኽ እንታይ ይግበሮ? ብሃግዎ ኢሉ። ኣምላኽ ይመስገን። ቆሎሴ እውን ነቲ ብፍልጠት ዝሕደስ ሓድሽ ሰብ ዝለበስኩም ኢሉ። ኣምላኽ ይመስገን። እንታይ ዝኾነ? ብፍልጠት ዝሕደስ ሓድሽ ሰብ። ነቲ ሓድሽ ሰብሲ ስቲል እንዳተሓደሰ ሞር ናብዚ ቃል ኣምላኽ ኮንፍሮንቴሽን ክሳብ ዝረኸበ፣ ብዝተጋጠመ መጠን መመሊሹ ምሕዳስ እንዳረኸበ ከም ዝኸይድ እዩ ዝነግረና ማለት እዩ። ኣምላኽ ይመስገን። ስለዚ ነቲ ዝተወልደ ሕፃንሲ፣ ጽቡቕ ኣለኻ፣ ጸገም የለን፣ ኩሉ ተመቻቺእልካ ኣሎ ኢልኩም ኣይትቕተልዎ፣ ሳፎኬት ኣይትግበርዎ፣ ይዕበ ሕደግዎ። ኣሜን። ክልወጥ ክዓቢ ብናይ ጽድቂ ነገር ፍቱን ክኸውን፣ ምኩር ክኸውን፣ እንታይ ግበሮ? ይዕበ፣ ሕደግዎ። እዚ ክልቲኡ ባላንስ እንዳትሓዝና ክንከይድ እዩ ኣምላኽ ዝደሊ ማለት እዩ። ኣምላኽ ይመስገን። ካብኡ ዝሓለፈ ግን ኣብ ቲቶስ ክዛረብ ከሎ ንሱ ኢሉ በቲ ጥዑይ ትምህርቲ፣ ቲቶስ 1:9 ብዛዕባ እቲ ናይ ኤጲስቆጶስ ክስታይ ክዛረብ ከሎ ንሱ በቲ ጥዑይ ትምህርቲ ምእንቲ ክምዕድ ነቶም ተቐናቐንቲ እውን ምግንሖ ምእንቲ ክኾነሉ ሲ ከኣሎስ በቲ እሙን ቃል ምህሮ ይጽናዕ ብል። ኣምላኽ ይመስገን። ነቶም እንታይ ዝኾኑ ሰባት? ነቶም ተቐናቐንቲ ምግንሖም መታን ክከኣሎ በቲ እሙን ቃል ምህሮ ይጽናዕ ይብለና። ስለዚ ክርስትና ኩሉ ፌስስ ኣለዎ ማለት እዩ። ኣምላኽ ይመስገን። ናእዳ ኣለዎ፣ ፍቕሪ ኣለዎ፣ መግናሕቲ ኣለዎ፣ ኩሉ ኣለዎ ማለት እዩ። ኣምላኽ ይመስገን። ክንፍቀር ከለና ደስ ከም ዝብለና ማለት እዩ። ክንግናሕ ከለና ከዓ ልክዕ ከምኡ ናይ እግዚኣብሔር ስርዓት፣ ናይ እግዚኣብሔር መንገዲ ስለ ዝኾነ ደስ ኢልና ክንቅበሎ እዩ ኣምላኽ ዝደሊ። ቀዳማይ ጢሞቴዎስ ምዕራፍ 6 ክዛረብ ከሎ ከዓ፣ ሕልፍ ሕልፍ እንዳልኩ እየ ክትንክፈልኩም እምበር ብዙሕ ብዛዕባ እዚ ኣምልኾ ዘለዎ ትምህርቲ እንዳበለ ዝነገረና መጽሓፍ ቅዱስና ማለት እዩ። ሓደ እኳ ካልእ ምህሮ እንተምሃረ በቲ ጥዑይ ቃል ጎይታና የሱስ ክርስቶስ በቲ ኣምልኾ ዘለዎ ምህሮን እንተዘይተታሕዘ፣ ቀዳማይ ጢሞቴዎስ 6:3። ስለዚ ጥዑይ ምህሮ ብሎ ኣሎ። እቲ ጥዑይ ምህሮ ኩሉ ግዜ እንታይ ኣለዎ መሲልኩም? ኣምልኾ ዘለዎ ምህሮ። ኣምልኾ እንታይ ማለት እዩ? ብዙሕ ግዜ ኣምልኾ ክበሃል ከሎ፣ ናብ ኣእምሮና ዝመጽእ ንኣምላኽ ኣብዚ ሓቢርና ንዝምረሉ፣ ሓቢርና ነዕብዮ፣ ሓቢርና ንሰግደሉ እዩ። ግናኸ እቲ ትኽክል ዝኾነ ኣምልኾ፣ ኣምላኽ ዝደልዮ ኣምልኾ ግን እንታይ እዩ? ናይ ብሓቂ ዝኾነ ንእግዚኣብሔር ኣብ ውሽጥኻ ዘሎ ፍርሃት፣ ኣብ ውሽጥኻ ዘሎ ንእግዚኣብሔር ዝኸውን ፍቕሪ፣ ኣብ ውሽጥኻ ዘሎ ንእግዚኣብሔር ዝኸውን ቅንኣት ማለት እዩ። ኣምላኽ ይመስገን። ኩሉ ግዜ ንእግዚኣብሔር ኢሚቴት ክትገብሮ ወይ ከላይ ንእግዚኣብሔር ክትመስሎ፣ ንእግዚኣብሔር ክትስዕቦ ኣብ ልብኻ ዝቀጻጸል ዓይነት ድሌት ማለት እዩ። ኣምላኽ ይመስገን። ንስኻ ብግብሪ ኣብ ስጋኻ ኣብ ህይወትካ እንዳተገልጸ ይኸይድ። ስለዚ በቲ ጥዑይ ምህሮ ጎይታና የሱስ ክርስቶስ ኢልዎ። እቲ ናይ ጎይታና የሱስ ክርስቶስ ምህሮ እንታይ ዝገብር እዩ? ዝልውጥ እዩ። ኣሜን። ትራንስፎርም ዝገብር እዩ። ጎይታና የሱስ ክርስቶስ ሲ፣ ኣብ ማርቆስ 3:14 ኬድና እንድሕር ዳሪናዮ፣ ምስኡ መታን ክኾኑን ክሰብኩ መታን ክልእኾም 12 ገበሮም ይብለና። እዞም 12 ሲ ዘይተማህሩ ጭዋታት፣ ምንም ነገር ዘይብሎም፣ ንኽርቁሑ ወይ ከላይ ንኽምመዩ ወይ ከላይ ንኽምልመሉ ሲ ምንም ዝኾነ ይኹን እዚ ኣላትና ዝብልዋ ነገር ዘይብሎም ሰባት ኣምፅኡ ማለት እዩ። ኣምላኽ ይመስገን። ኣምፅኡ ግን ምስኡ ገይሮም ቃሉ ምሂሮም እግዚኣብሔር ይመስገን። በዚ መንገዲ እዚ ኸዓ ትራንስፎርም ኮይኖም ንዓለም ክልውጡ ከለዉ ንርኢ ማለት እዩ። ኣምላኽ ይመስገን። ስለዚ እዚ ናይ ጎይታና የሱስ ክርስቶስ ምህሮ ሲ እንታይ ኣለዎ? ኣምልኾ ዘለዎ ምህሮ እዩ። ስርዓት ጥራይ ኣይኮነን፣ ቃል ጥራይ ኣይኮንካን ቆርጠምጠም ትብል፣ ዘረባኻ ጥራይ ኣይኮነን ዝልወጥ ማለት እዩ። ቃላትካ ጥራይ ኣይኮነን ዝልወጥ። እንታይ ካ ልወጥ ማለት እዩ? ኩሉ ኣካውናኻ፣ ኩሉ ኣካይዳኻ እንታይ ይኸውን እዩ? ይልወጥ እዩ። ትራንስፎርም ትኸውን ኢኻ። እግዚኣብሔር ይመስገን። ስለዚ ናብኡ እዩ ሎሚ ዝንገረና ዘሎ። ካልኣይ ጢሞቴዎስ ተመሳሳሊ ምዕራፍ 4 ካብ 1 ስጋብ 4 ክነንቦ ከለና፣ ኣእዛኖም ኣስሒዎም ደኣ ብትምኒት ርእሶም መምህራን ክእክቡ እምበር ኢሉ። ስለዚ እዛኖም ኣስሒዎም ሲ ስቕ ኢሎም ክሰምዑ ዝደልዩ ሰባት ኣለዉ ማለት እዩ። ኣብ ያዕቆብ ክዛረብ ከሎ እቲ ነገረይ ሰሚዑ ዘይገብሮ እንታይ እዩ? ገጹ መስትያት ከም ዝርኢ እሞ ብኡ ዝርስዕ ሰብኣይ ይመስል ኢልዎ ኣሎ። እንታይ ይገብር? ይመጽእ፣ ይርኢ። መስትያት ንዕላማ ኢኻ ትሪኦ። ቃል እግዚኣብሔር መንፈሳዊ መስትያት እዩ። መስትያት ንዕላማ ኢኻ ትሪኦ። እንታይ ክትገብር መታን እዩ? እንድሕር ደኣ ጸገም ኣለካ ኮይኑ እንታይ ክትገብሮ? ክትኣልየሉ ማለት እዩ። ከተስተኻኽሎ ኢኻ ትሪኦ። ቃል እግዚኣብሔር ከዓ መንፈሳዊ መስትያት እዩ። ኣምላኽ ይመስገን። ኪነውቲ ኣኽፊኻሉ፣ ኣካይዳኻ ኣባላሽኻሉ ዘለኻ ከዓ ኪነው ከዓ እግዚኣብሔር ይመስገን ናትካ ዓቕሚ፣ ናትካ ፖተንሻል፣ ናትካ ፊቸር፣ ናትካ መጻኢ እንታይ ገብረካ እዩ? የርእየካ እዩ ማለት እዩ። ኣምላኽ ይመስገን። ስለዚ ናብ ቃል እግዚኣብሔር ምስ መጻኻሲ ኣብኡ ኣጸቢቑ ዝጥምት፣ ኣብኡ ከዓ ዝጸንዕ፣ ዝገብር ሰብኣይ እዩ ኣምላኽ ዝደሊ ማለት እዩ። ኣምላኽ ይመስገን። ስለዚ ኣብዚ ይብለና ኣሎ፣ ኣእዛኖም ኣስሒዎም ደኣ ብትምኒት ርእሶም መምህራን ክእክቡ እምበር ነቲ ጥዑይ ትምህርቲ ዘይዕገሰሉ ዘመን ክመጽእ እዩ። እዚኣቶም እንታይ ዓይነት ሰባት ይመሲልኩም? ዘዝምችዎም መምሃራን ፒክ ዝገብሩ ሰባት። ዘዝምችዎም ኢን ሰንስ ኣነ ርእሰይ ዘዝምችኡኒ መምሃራን እየ ፒክ ዝገብር። ዘዝምችኡኒ ማለት ሌጋሊስቲክ ዝኾኑ፣ ጸጋ ኣምላኽ ዘይገልጹን ጸጋ ኣምላኽ ዘየርእዩኻ ሰባት፣ no need of following them። ግን እንታይ እዩ ዝዛረብ ዘሎ? ኣብቲ ናይ እግዚኣብሔር ምኽሪ፣ ኣብቲ ናይ እግዚኣብሔር ኣጀንዳ ግን ገለ ኮንፍሮንት ዝገብሩኻ፣ ዝገንሑኻ ሰባት ክኾኑ ይኽእሉ እዮም። ገለ ዘስተኻኽሉኻ ሰባት ክኾኑ ይኽእሉ እዮም። ገለ ቻለንጅ ዝገብሩኻ ሰባት ክኾኑ ይኽእሉ እዮም። ኣምላኽ ይመስገን፣ ንኹሎም ኢኻ ባላንስ እንዳገበርካ ትኸይድ እምበር፣ ዘዝጥዕመካ ጥራይ ኣይኮንካን ክትሰምዕ ትደሊ። ስለዚ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ። ጥዑም ጥዑም እንዳጠዓመካ እዩ ዝኸይድ። ነቲ ክትጥሕስ ኢኻ፣ ክትወርስ ኢኻ፣ ክትከይድ ኢኻ፣ ገለገለ ጥራይ ዝብል ነገር እንድሕር ደኣ ትሰምዕ ኮንካ፣ እሞ ኸዓ ኣብኡታት ጥራይ እንድሕር ደኣ ልብኻ ኣውዲቕካ እንታይ ኢኻ ትኸውን መሲልኩም? ካብቲ ካልእ ነገር እንዳሰሓትካ ኢኻ ትኸይድ። ምኽንያቱ እሱ ክትሰምዕ ከለኻ ደስ ዝብለካ፣ እቲ ካልእ ክትሰምዕ ከለኻ ቀጨውጨው እዩ ዘብለካ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት እውን ክምለሱ እዮም እሞ ኢሉ። ብኹሉ ዓቕልን ምህሮን እቲ ቃል ክትሰብኽ፣ ብግዜኡን ብዘይግዜኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታትን ክፈርድ ዘለዎ ክርስቶስ የሱስን በቲ ምግላጽ መንግስቱ ኣማሕጽነካ ኣለኹ። ከምዚ ወለዶ እዚ ናእዳ ዝፈቱ ኣይረኣኹን። ጀስት ናእዳ። እወ፣ ጽቡቕ ኢኻ ዘለኻ፣ ኣጆኻ፣ ገለገለ ተልካዮ፣ ፕሬዝ ጋድ፣ በቃ ምንጣር እዩ። እወ፣ እዚኣስ ተብለካ፣ እዚኣስ ከምዚኣ ተገበርካ ክትጽብቐልካ፣ እዚኣስ ከምዚኣ ተገበርካ፣ እዚኣስ ተኽፍኣልካ ኣላ ተልካዮ፣ just he thinks that you are an enemy። ጸላኢ ኢኻ ንስኻ፣ ንዑ ከተፍርሶ ዝመጻኻ እዩ ኮይኑ ዝስምዖ። ኖ፣ ከምኡ ኣይኮነን። ኩሉ ባላንስ ሒዙ ዝኸይድ ኣምላኽ ይመስገን። ኩሉ እንታይ ገብረካ? ይሃንጸካ እዩ፣ ይሰርሓካ እዩ፣ የስተኻኽለካ እዩ ኣምላኽ ይመስገን። ብኹሉ ቃል እንታይ ግበር ኢሉ? ብምህሮ እቲ ቃል ክትሰብኽ ኢሉ፣ ብግዜኡን ብዘይግዜኡን ክትምዕድ፣ ከተስምዕ፣ ክትገንሕ፣ ክትቀጽዕ እንዳበለ ይነግረና ኣሎ ማለት እዩ። ኣምላኽ ይመስገን። ስለዚ ቃል ኣምላኽ ዝንገረሉ መንገዲ ብዙሕ እዩ ማለት እዩ። ኢንካሬጅመንት ሲ ሓንቲ ክፋል ናይቲ ብዙሕ ዝዓይነቱ ናይ ቃል እግዚኣብሔር ተገልግለሉ መንገዲ፣ ኣድሚኒስተር ትገብረሉ ወይ ከላይ ኣብ ቅድሚ ሰባት ትቕርበሉ ደኣ ኣላ እምበር፣ ንሳ ንኹሉ ዓይነት ዕዮ ክትዓዮ እያ ማለት ኣይኮነን። እዚ ሕጂ ዝሰብኮ ዘለኻ መድረኽ ንኹሉ ዓይነት ዕዮ ይዓዮ ማለት ኣይኮነን። ስለዚ ኩሉ ኣኣብ ቦትኡ ጌርካ ይጠቕመኒ ኢልካ ክትወስዶ ከለኻ ኢኻ እቲ ናይ ብሓቂ ዝኾነ ኣብ ህይወትካ ትራንስፎርሜሽን ዝመጽእ ማለት እዩ። ስለዚ ቅጽል ኣቢሉ ሽዑ ኣብ ካልኣይ ጢሞቴዎስ ምዕራፍ 1 13፣ ነቲ ካባይ ዝሰማዕካዮ ጥዑይ ቃል ከኣ ኢሉ። ኣሜን። ነቲ ካባይ ዝሰማዕካዮ ጥዑይ ቃል ከኣ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ። ንምሳሌ ሓዞ። ቃል እግዚኣብሔር ሲ፣ ሳምፕልስ ናይ ቃል እግዚኣብሔር፣ ናይቲ ህያው ዝኾነ ኣካይዳ፣ ናይቲ ህያው ዝኾነ ናይ እግዚኣብሔር መንገዲ ኣብነታት ዝኾኑ ሰባት ኣለዉ ማለት እዩ። ኣምላኽ ይመስገን። እንታይ ይገብሮ? ነቲ ቃል እግዚኣብሔር፣ ንቃል እግዚኣብሔር ክሽልሞ ኢልና ኣሎ። ኣብ ቆሎሴ ድዩ? ነቲ ቃል ኣምላኽ እንታይ ክትገብሮ? ክትስልሞ ኢሉ። ቲቶስ ድዩ? እወ፣ ቲቶስ። ክትስልሞ ኢልና ኣሎ። ኣምላኽ ይመስገን። ሕጂ ክትስልሞ እንታይ ማለት እዩ መሲልኩም? ቃል ኣምላኽ ሽሉም እዩ፣ ውቁብ እዩ። ኣምላኽ ይመስገን። ከም ቃል እግዚኣብሔር ግሩም የለን። ግናኸ ነቲ ቃል ወሲድካ ኣብ ህይወትካ ክትነብረሉ ከለኻ፣ ዲስፕሌይ ክትገብሮ ከለኻ፣ መርኣያ ክትገብሮ ከለኻ ሲ፣ እሱ እዩ ሳምፕል ዝበሃል፣ ከም ምሳሌ ዝብሎ ዘሎ። ኣብ ኣስመራ ቤትሪና ቆልዑት ከለና ከተማ ክንወጽእ ከለና ንመርኣይ ተባሂሉ ኣብቲ ቅድሚት ይወጽእ ማለት እዩ። ኣብቲ ቅድሚት ዝወጽእ እንታይ እዩ? ጸጽቡቕ እዩ ዝወጽእ፣ ኣትራክት ዝገብር፣ ስሕብ እዩ ዝወጽእ ማለት እዩ። ኣምላኽ ይመስገን። ስለዚ ነቲ ናይ እግዚኣብሔር መንገዲ ሲ እንታይ ዝገብሮ ማለት እዩ? ኣብ ህይወቶም ዘርእይዎ ሰባት ክንከውን ኣምላኽ ይደልየና ማለት እዩ። ነቲ ካባይ ዝሰማዕካዮ ጥዑይ ቃል ከኣ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ ኢሉ። ብምንታይ ኢልዎ? ብእምነትን ብፍቕርን። ምኽንያቱ እታ ብፍቕሪ እትገብር እምነት እያ ነዚ ኩሉ ክትገብሮ እትኽእል። ፋይናሊ እቲ ቦቶም ላይንስ እንታይ እዩ? እቲ ቃል ምስ መጸ ኣብ ህይወትካ እንታይ እዩ ዝፈጥር? እምነት እዩ ዝፈጥር። እምነት ካብ ምስማዕ፣ ምስማዕ ካብ ቃል ክርስቶስ ይብለና። ኣምላኽ ይመስገን። ብዘይ እምነት ሓደ እኳ ንኣምላኽ ከስምሮ ኣይኽእልን እዩ፣ ኣይኮነሉን ይብለና። ስለዚ እቲ ቃል ዕድል ጥራይ ሃቦ ክሰርሕ ኣብ ህይወትካ። ጥራይ ናብኡ እንታይ ግበር? ርእስኻ ኣሳጢሕካ ጥራይ ሃባ። እቲ ቃል እንድሕር ደኣ ኣብ ህይወትካ ንኽዓዪ፣ ንኽሰርሕ እንድሕር ደኣ ዕድል ሂብካዮስ፣ እንታይ ክገብረካ ይጅምር እዩ? ክልውጠካ ክጅምር ብግዲ እዩ። ብግዲ እዩ። ምኽንያቱ ንምንታይ ክልውጠካ ብግዲ እዩ ዝብል ዘለና? ቃል እግዚኣብሔር ከም ምንታይ መሲልዎ ኣሎ መሲልኩም? ኣብ ሮሜ 6 ክንከይድና እስኪ። ሮሜ 6 17ን 18ን እንደገና ኸዓ ሮሜ 6 17ን 18ን ሳምን በለይ። እንደገና ኸዓ ሮሜ 5 14 ኸዓ ሻማን በለይ። ካብ 14 ንታሕቲ ከተንበለይ ሓዛ ሞሻ ቅድም ሳሚ ጀምር። ሮሜ 6 17ን 18ን ብሓደ እየን ዘለዋ። ኔርኩምሲ ካብ ሓጢኣት ሓራ ምስ ወጻእኹም ንጽድቂ ተገዛእኹም። እቲ ኣባኸትኩም ምሳሌ ምህሮ ከም ልቢ ስለ ዝተገዛእኹም ግና ንኣምላኽ ስብሓት ይኹኖ። ኣሜን። ቀደም እንታይ ኔርኩም ኢሉ? ባሮት ሓጢኣት ኔርኩም ኢኹም ኢሉ። እንታይ ደኣ ተፈጢሩ ሕጂ ተተባሂሉ? ሓደ ምሳሌ ምህሮ ተዋሂቦም። ሓንቲ ሞልዲንግ ሜሽን፣ ቅርፂ ተውፅእ ሜሽንስ መፅያ ማለት እዩ። ኣምላኽ ይመስገን። ኣሜን። በዛ ሜሽን ዝሓለፈ ዘበለ ኩሉ ሓንቲ ዓይነት ቅርፂ ሒዙ እዩ ዝወፅእ። ኣሜን ይብለና ኣሎ። ቀደም እንታይ ኔርኩም ኢኹም? ባሮት ሓጢኣት ኔርኩም ኢኹም። ካብ ሓጢኣት ሓራ ምስ ወፃእኹም ንጽድቂ ተገዛእኹም። ሓራ ዘውፃእኩም ከዓ ንሱ እንታይ እዩ? ነቲ ዝተዋሃብኩሞ ምህሮ፣ ምሳሌ ምህሮ ካብ ልቢ ስለ ተኣዘዝኩሞ ኢልና ኣምላኽ ይመስገን። ነቲ ዝተዋሃብኩሞ እንታይ? ምሳሌ ምህሮ፣ ሳምፕል ወይ ከላይ መቕረፂ፣ መለክዒ ብኡ እንታይ ኮንኩም ኣለኹም? ተቐሪፅኩም፣ ተለኪዕኩም፣ ኣይነዋሕቲ ኣይሓፀርቲ፣ በቲ ቃል እግዚኣብሔር ዝምጥኖ መንገዲ እንታይ ኮንኩም? ተቐሪፅኩም ወፂኹም ኣለኹም ኢለና ኣሎ። ነቲ ዝተዋሃብኩሞ ምሳሌ ምህሮ ስለ ተኣዘዝኩሞ ከዓ እንታይ ኮይኑ ኣሎ? ስለ ተኣዘዝኩሞ ከዓ ንኣምላኽ ስብሓት ይኹኖ። እንታይ ክትኮኑ ኮንኩም ኣለኹም? ብጽድቂ ክትመላለሱ፣ ንጽድቂ ክትግዝኡ ክኢልኩም ኣለኹም ይብለና። ስለዚ ሓይሊ ጽድቂ ካብቲ ናይ እግዚኣብሔር ቃል ሓይሊ እዩ ዝመጽእ። ነቲ ምሳሌ ምህሮ ክትወሃብ ከለኻ፣ ክትወሃብ ከለኻ እንታይ ማለት እዩ? ዩ ሰረንደር ማለት እዩ። ኣክዓብሲ ሰበይቱ ኢዛቤል ትድርኾም ነበረት እሞ ከም ንኣክዓብ ገይሩ ንሓጢኣት ዝተዋህበ ሰብኣይ ኣይነበረን ይብለና። እንታይ ማለት እዩ? ጀስት ኢዱ ድሃበ ማለት እዩ። ሳረንደር ዝገበረ። ስለዚ ንሕና ከዓ መታን ንጽድቂ ክንግዛእ ሲ ኣምላኽ ይመስገን ነቲ ዝተቐበልናዮ ምሳሌ ምህሮ እንታይ ጌርና ኣለና? ሳረንደር ጌርና ኣለና። ኢድና ሂብና ኣለና። ኢድና ኢድ ልዕቅብ ጌርና ኣለና ማለት እዩ። ኣምላኽ ይመስገን። ስርሓኒ ጎይታ፣ ኣብ ቃልካ እውከል ኣለኹ፣ ኣብቲ ናትካ ሓሳብ፣ ኣብቲ ናትካ ምኽሪ ይኣቱ ኣለኹ ክንብሎ ከለና ጎይታ እንታይ ክገብር ይጅምር? ቅርፂ ከትሕዘና ይጅምር። ኣሜን። ኦኬ፣ ሮሜ ምዕራፍ 5 ካብ 14 ዋላ ካብ 12። ሮሜ 5 ካብ 12። ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከዓ ምስሊ እቲ ዝመጽእ እዩ። ኦኬ፣ ኣብኡ እንታይ ይብለና ኣሎ? ኣዳም ከዓ ምስሊ እቲ ዝመጽእ እዩ። ምሳሌ ምህሮ ክብለና ጸኒሑ። እቲ ምስሊ መን ይብሎ ኣሎ? ኣብዚ ከዓ ተምሳል ናይ ኣዳም ሓደ ከም ዝመጽእ ይነግረና ኣሎ ማለት እዩ። ኣምላኽ ይመስገን። ኣዳም ሲ ምስሊ እቲ ዝመጽእ እዩ። ሕጂ ምስሊ እቲ ዝመጽእ ክልቲአን ተመሳሳሊ ዓይነት ሓሳብ ኮንሰፕት እዩ ዘለወን፣ ሓደ ዓይነት ቃላት እየን። እንታይ ይብለና ኣሎ? ኣብዚ እቲ ቃል ይቐርጸካ ይብለና ኣሎ። ኣብቲ ከዓ ቀረጽትስ ኣለዉ። ክልተ ዓይነት ቀረጽቲ ኣለዉ ማለት እዩ። ንሓጢኣት ንክትወሃብ ምኽንያት ዝኾነና መን እዩ? ኣዳም እዩ። ንጽድቂ ክንግዛእ ምኽንያት ዝኾነና ከዓ ሓደ ኣሎ፣ ንሱ ከዓ ክርስቶስ ኢየሱስ እዩ እንዳበለ ኣብ መንጎ እዚ ክልቲኦም ሓደ ዓይነት ምሳሌ ከም ዝኾኑ ይነግረና ማለት እዩ። እቲ ምሳሌ ዝብለና ዘሎ ግን ብተመሳሳሊ መንገዲ ኣይኮነን። ፓራለሊዝም ምሻላ፣ ተጓዳኒ ብዝኾነ መንገዲ፣ ጎኒ ጎኒ ብዝኸይድ መንገዲ ደኣሉ ዘርእየና ዘሎ እምበር፣ ሓደ ዓይነት ንሓደ ዕላማ ወይ ከለይ ንሓደ ውፅኢት ወይ ንሓደ ኢፌክት ኣይኮነን ዝነግረና ዘሎ። እንታይ ዝብለና ዘሎ? ብሰሪ ሓደ ሰብኣይ ሓጢኣት ናብ ዓለም ከም ዝኣተወ፣ ብሓደ ሰብኣይ ከዓ ጽድቂ ናብ ዓለም እንታይ ኮይኑ ኣሎ? ኣትዩ ኣሎ። ስለዚ እቲ ኢፌክት ሲ ሓደ ዓይነት እዩ፣ ኣንጻራዊ ዝኾነ ሪዛልት ዘለዎ ማለት እዩ። ንቐጽል። ግናኸ፣ ጥቕሲ 15፣ ግናኸ እቲ ውህበት ጸጋ ክንዲ እቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ፣ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት የሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። ስለዚ ልክዕ ከምቲ ብዙሓት ብኣበሳ ሓደ ሰብኣይ ከም ዝሞቱ ማለት እዮም። ናብቶም ብዙሓት ዝዓዝዝ ጸጋ ሒዙ ዝመጸ ኸዓ ክርስቶስ የሱስ ከም ዘሎ ይነግረና። ቀጽል። ጥቕሲ 16። እቲ ውህበት ከኣ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ። እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መጸ። ሞት ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበት ጽድቅን እተቐበሉ ኸኣ በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም። ኦኬ፣ ንቐጽል። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። ኣሜን። ኣበሳ ምእንቲ ክዓዝዝሲ ሕጊ ኣተወ፣ ኣብቲ ሓጢኣት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ። ከምቲ ሓጢኣት ብሞት ዝገዝአ፣ ጸጋ እውን ከምኡ ብየሱስ ክርስቶስ ጎይታና ብጽድቂ ንዘለኣለም ህይወት ክገዝእ እዩ። ያ፣ ደሓር ቅጽል ኣቢሉ ኣብቲ ምዕራፍ 6 እንታይ ኢሉ ኣሎ? እምበኣርሲ ሓጢኣት ምእንቲ ክዓዝዝሲ፣ ሶሪ፣ ጸጋ ምእንቲ ክዓዝዝሲ ኣብ ሓጢኣት ዶ ንጽናዕ ኢሉ። ያ፣ ኣይፋልናን። ንሕና ካብ ሓጢኣት ዝሞትና ሕጂ ከመይ ኢልና ኣብኡ ክንነብር ኢሉ። ኣምላኽ ይመስገን። ኣሜን። ንሕና እንታይ ዝኾንና ሰባት ኢና? ፖተንሻል ማለት እዩ። ፖተንሻሊ እንታይ ዝኾንና ሰባት ኢና መሲልኩም? ዳግም ምስ ተወለድናሲ ጽድቂ ክንገብር ዝቐንዓና ሰባት ኢና። ጽድቂ ክንገብር ዝምችኣና ዓይነት ሰባት ኮይንና ኢና። ግናኸ እቲ ግቡእ ዝኾነ ኣትሞስፌር ወይ ከላይ እቲ ግቡእ ዝኾነ ሃዋሁ ክንፈጥር ግን ክንክእል ኣሎና። ሒዝኩምኒ ኣለኹም? ዝጎተና፣ ዝውጥጠና፣ ኮራፕት ክገብር ዝመጽእ የለን ኣይኮንኩን ዝብል ኣለኹ። እንድሕር ደኣኒ ልክዕ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ ናይ ቃል ኣምላኽ፣ ናይ ጸሎት ግዜ ምስ ኣምላኽ ንሕልፈሉ ኣትሞስፌር ድሕር ደኣ ክሪኤት ጌርና፣ ልክዕ ከምዚ ሓደ ቆልዓ ፖተንሻሊ ንኽዓቢ ምንም ጸገም ዘይብሉ፣ ከምኡ ንኽንዓቢ ጸገም የብልናን ማለት እዩ። ኣምላኽ ይመስገን። ስለዚ ኣብዚ ዘሎ እቲ ክስታይ፣ ሓደ ነገር ግን ክንርኢ ጸኒሕና ማለት እዩ። ኣምላኽ ይመስገን። ተምሳል እቲ ዝመጽእ ኢልዎ ንኣዳም። እቲ ቀዳማይ ኣዳም እንታይ ገይሩ እዩ? ኩሉ ርኢና ኢና። ውድቀት፣ ሞት፣ ጥፍኣት፣ ሓጢኣት ኩሉ ምጽኡ ማለት እዩ። እቲ ካልኣይ ኣዳም ከኣ ኣምላኽ ይመስገን ካብ ብዙሕ ኣበሳ ንምጽዳቕ ጽድቂ እቲ ማለት እዮም። እቶም ትርፊ ጸጋን ውህበት ጽድቅን ዝተቐበሉ ከኣ ኣብ ህይወት ኣዝዮም ኣዝዮም ብዙሕ እንታይ ክገብሩ እዮም? ክገዝኡ እዮም ይብለና ኣምላኽ ይመስገን። ስለዚ ኣብ ህይወት ብጽድቂ ክንገዝእ ዝተጸዋዕና ሰባት ኢና። ንሓጢኣት ሰብ ዕድኡ ኣይኮናን። ትሕቲ ሕጊ ስለ ዘይኮና፣ ትሕቲ ጸጋ እምበር ትሕቲ ሕጊ ስለ ዘይኮና፣ ንሓጢኣት ኣይኮናን። ንሕና ሰብ ዕድኡ ኣይኮናን። ኖ ሞር። ግና ኸ ኣምላኽ ይመስገን፣ እዚ ፖተንሻል እዚ፣ እዚ ዓቕሚ እዚ፣ እዚ ብቕዓት እዚ እንዳወፀ ክወፅእ ግን እግዚኣብሔር ይመስገን እንታይ ክንገብር ኣለና? ከም እዙዛት ውሉድ ሰዓብቲ ኣምላኽ ኩኑ። ከም እዙዛት ውሉድ፣ ኢሚቴተርስ፣ ናይ እግዚኣብሔር ኢሚቴተርስ ኩኑ ይብለና ኣሎ። ኣብቲ ካልኣይ ጴጥሮስ ክዛረብ ከሎሲ፣ ነቲ ብፍልጠት ክብሩን ደግነቱን ዝጸዋዓና ኣምላኻዊ ሓይሊ ኢሉ። ንኣምላኽ፣ ኣምላኽሲ በቲ መንነቱ ምስ ተገልጸልና ማለት እዩ። ኣምላኽ ይመስገን። ኣብ ኤፌሶን ክዛረብ ከሎ፣ ኣምላኽ ኣቦ ጎይታና የሱስ ክርስቶስ ብፍልጠቱ ኢሉ። ብፍልጠቱ ሲ እንታይ ይህበኩም? መንፈስ ምግላጽን መንፈስ ጥበብን ክህበኩም እሞ ኢሉ ኣብ ህይወቶም ክኸውን ዘለዎ ነገር ይዛረበና ማለት እዩ። ኣምላኽ እግዚኣብሔር በቲ ናቱ ኖውሌጅ፣ በቲ ናቱ ፍልጠት ምስ ተጓነፈ ካብ ህይወትካ ዝኸውን ነገር ኣሎ። መጀመርያ ዝነበረካ ብዛዕባ እግዚኣብሔር ዝነበረካ ኣረዳድኣ፣ ብዛዕባ እግዚኣብሔር ዝነበረካ ፍልጠት ቶታሊ ተለዊጡ፣ ከም ኣቦኻ፣ ከም ኣምላኽካ፣ ከም ጎይታኻ፣ ከም መድሓኒኻ፣ ከም መፍቀሪኻ ክትጥምቶ ትጅምር እሞ ኣምላኽ ይመስገን ምሉእ ዝኾነ ትራንስፎርሜሽን ኣብ ህይወትካ ይጅምር ማለት እዩ። ስለዚ እቲ ብፍልጠት ክብሩን ደግነቱን ዝጸዋዓና ኣምላኻዊ ሓይሉ ዝተገልጸ ሓይሊ ኣሎ። እቲ ፍልጠት ክግለጸልና ከሎ፣ እቲ ናይ እግዚኣብሔር መንነት ክግለጸልና ከሎ፣ ምናልባት ንእሽተይ ብርሃን ክትከውን ትኽእል እያ። ምስታ ንእሽተይ ብርሃን ዝመጸ ግን ማዕለያ ዘይብሉ ሓይሊ ኣሎ። ኣምላኽ ይመስገን። ዳትስ ዋይ ኢኻ መጽሓፍ ቅዱስ ዝዛረብ ከሎ፣ ንስኻትኩም ከኣ ብእምነት ነቲ ደሓር ክገሃድ ዘለዎ ምድሓን እንታይ ኮንኩም ኣለኹም ዝብለና፣ ብእምነትን ብሓይሊ ኣምላኽ። እምነት ናትና ተራ እዩ። እግዚኣብሔር በቲ ናቱ ብርሃን ምስ ተገልጸልካሲ ክትኣምኖ፣ ኣክሰፕት ክትገብሮ፣ ክትስዕቦ፣ ክትውስን ናትና ተራ እዩ። ግና ኸ እግዚኣብሔር ይመስገን እዚኣ ምስ ገበርና ግን ናይ እግዚኣብሔር ተራ ኸ ኣሎ። ሓይሊ ኣምላኽ ፕሪዘርቭ ዝገብረካ ማለት እዩ። ኣምላኽ ኣብ እምነት እንዳዕበኻ ክትከይድ ክሳብ መወዳእታ ሳስተይን ክትገብር ዝገብረካ ናይ እግዚኣብሔር ሓይሊ ኣብ ህይወትካ ይግለጽ እዩ ማለት። ስለዚ ይብለና ኣሎ እዚ፣ እቲ ብፍልጠት ክብሩን ደግነቱን ዝጸዋዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን፣ ልክዕ ከምቲ ቆልዓ ዝውለድ ማለት እዩ፣ ህይወት ክህልወና፣ ህይወት ክህልወና ጥራይ ዘይኮነ ከዓ ንኣምላኽ ዝፈርህ ወይ ከላይ ጋድሊ ዝኾነ ካራክተር ሃልዩና መታን ክንግለጽ ዝገብር ናይ እግዚኣብሔር ሓይሊ ኣባና ኣሎ ይብል ኣሎ። ኣሜን። ካብ ዝህበና ብኡ እታ ክብርትን ዓባይን ተስፋ ዝረኸብና ኢሉ ሽዑ ቀጺሉ። ብፍትወት ዓለም ካብ ዘሎ ጥፍኣት ወፂኹም፣ ኣብዚ ዓለም እዛ ዘሎ ጥፍኣት ወፂኹም ተማቓልቲ እቲ ኣምላኻዊ ባህሪ ምእንቲ ክትኮኑ ይብለና ሽዑ። ስለዚ እግዚኣብሔር ይመስገን፣ እግዚኣብሔር ናቱ ኢሚቴተርስ ክንከውን፣ ናቱ ባህሪ ተኻፈልቲ ክንከውን፣ ናቱ ኔቸር ተኻፈልቲ ክንከውን ይደልየና እዩ። ተማቐልቲ እቲ ኣምላኻዊ ባህሪ ክብል ከሎ ዝምቀል ዘይምቀል ናይ እግዚኣብሔር ባህሪ ከም ዘሎ ኣብቲ ናይ ስላሴ ክንርኢ ከለና ንሪኦ ነርና። ምናልባት እቶም ተኸታተልኩም ማለት እዩ። ዝምቀሉ ናይ እግዚኣብሔር ባህርያት ኣለዉ፣ ዘይምቀሉ ከዓ ኣለዉ። እግዚኣብሔር እግዚኣብሔር ምዃኑ ንበይኑ ሪዘርቭ ዝገበሮም፣ ንበይኑ ዝዓቀቦም ናይ እግዚኣብሔር ኔቸርስ ኣለዉ፣ ባህርያት ኣለዉ። እንደገና ከዓ ምሳና ዝመቕሎም ከዓ ኣለዉ። እግዚኣብሔር ይመስገን፣ ሰዓብቲ ኣምላኽ፣ ኢሚቴተርስ ናይ እግዚኣብሔር ክንብል ከለና፣ ንኣምላኽ እንቐድሖ ክንብል ከለና፣ በቲ እግዚኣብሔር ምሳና ሪሌት ዝገብሮ ኣባና ከዓ ዝገልጾ ባህሪ እዩ ማለትና ኢና። ኣምላኽ ይመስገን። ተመሳሳሊ ንስኻትኩም ኢሉ ነቲ ኣረጊት ሰብ ምስ ግብሩ ቀንጢጥኩም ከምቲ ምስሊ ዝፈጠሮ ጌርኩም ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም እንዳበለ ይዛረብ። ቆሎሴ 3:10 ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ኣምላኽ ይደልየና ኣሎ። ተፀዊዕና ኣለና ንሓደ ነገር ማለት እዩ። ኣምላኽ ይመስገን። ንክርስቶስ ክንፈልጦ። ኣሜን። ክርስቶስ ክንፈልጦ። ናብ ሕብረት ወዲ የሱስ ክርስቶስ ክንመጽእ። ናብ ፍልጠት ወዲ ኣምላኽ ክንመጽእ፣ ናብ እኹል ሰብኣይ ክንሳገር፣ ናብ ምልኣት ብጽሕና ክንከይድ እግዚኣብሔር ይደሊ። ኣምላኽ ይመስገን። እንደገና ሓይሊ ትንሳኤኡ ክንፈልጦ ኢልና ኣሎ ኤፌሶን ክዛረብ ከሎ። እንደገና ሕብረት መከርኡ ክንፈልጥ ኢልና ኣሎ ፊልጲ ክዛረብ ከሎ። ስለዚ እግዚኣብሔር ይመስገን ንክርስቶስ ሞር እንዳፈለጥናዮ ክንከይድ ኣምላኽ ይደሊ ማለት እግዚኣብሔር ይመስገን። ኣሜን። መጠን እቲ ዝፈለጥናዮ፣ ብመጠን እቲ ናብኡ ዝቐረብና ከዓ ናይ ህይወትና ትራንስፎርሜሽን እንዳረኸብና ኢና እንኸይድ። እግዚኣብሔር ይባረኽ። ሃሌሉያ። ኢየሱስ ጎይታ። እስኪ ኣብ ጸሎት መንፈስ ክንከውን ኢና። ሃሌሉያ። መጽሓፍ ቅዱስ ክዛረብ ከሎ እግዚኣብሔር ሕያዋይ ምዃኑ ጥዒምኩም እንድሕር ደኣ ኾንኩም ሲ ኢሉ ብኡ ንምድሓን ምእንቲ ክትዓብዩ ድሒንኩም ኢኹም፣ ግን ምድሓን ዕባይ የድልየኩም ኣሎ ይብለና። ኣምላኽ ይመስገን። ካልኣይ ቆሮንጦስ እሰይ ምዕራፍ 7 ኣቱም ፍቑራተይ እዚ ተስፋታት እዚ ካብ ዝህልወና ኢሉ ብኣምላኽ ቅድስና እናመላእና ኢሉ እናመላእና ይብለና። ቅድስና እናመላእና ይምላእ እዩ ቅድስና። ጀስት ተቐዲስኩም ኢኹም ስለ ዝበለና ተወዲኡ ማለት ኣይኮነን። ኣሎ እቲ ግብራዊ ዝኾነ ቅድስና ወይ ከላይ እቲ ድምዕብል ዓይነት ቅድስና ኣብ ህይወትና ክረአ የድልየና እዩ። ኣምላኽ ይመስገን። ማዕባሊ ቅድስና። የስ፣ እቲ ናይ እግዚኣብሔር ቅድስና ኣብ ውሽጥና ኢምፓርትድ ኮይኑ ኣሎ። ኣምላኽ ይመስገን። እዚ ግና ካብ ምዕብል ኣለዎ፣ እንዳገዛ ክኸይድ ኣለዎ። ማዕባሊ ዝኾነ ቅድስና ኣብ ኣካይዳና፣ ኣብ ምላስና ዝረአ ቅድስና የድልየና ማለት እግዚኣብሔር ይመስገን። ሃሌሉያ። ካብ እምነት ናብ እምነት እንዳኸድና ክንከይድ ከለና፣ ከምቲ ኣብ ሮሜ 1:16 ዝነግረና፣ እቲ ጽድቂ ኣምላኽ ሲ ካብ እምነት ናብ እምነት ብኡ ይገሃድ ይብለና። እግዚኣብሔር ይባረኽ። እንዳተጋሃደ እቲ ብክርስቶስ የሱስ ዝረኸብናዮ ጽድቂ ኣምላኽ፣ ጽድቂ ኣምላኽ ኮንኩም ኢኹም ይብለና ኣሎ። ኣምላኽ ይመስገን። ግናኸ እንዳተጋሃደ ክኸይድ፣ እንዳወፀ ክኸይድ ግን የድልየና እዩ። ሃሌሉያ። ኣባ ተመስገን። ባንባርከካ ኣሎና። ኦ ሃሌሉያ። ሎሚ ኣብ ህዝብኻ ምልዋጥ ይኹን፣ ኣብ ህዝብኻ ትራንስፎርሜሽን ይኹን፣ ኣብ ህዝብኻ ምሕዳስ ይኹን ብክርስቶስ ኢየሱስ ስም። ሃሌሉያ። ነቲ ነፍሶም ከድሕና ዝከኣል ትኹል ቃል ብገርህነት ክቕበልዎ፣ ብገርህነት ክቕበልዎ ብክርስቶስ ኢየሱስ ስም እጽሊ ኣለኹ። እግዚኣብሔር፣ የስ፣ ዝልውጥ ሓይሊ፣ ዝቕይር ሓይሊ፣ ዘሳግር ሓይሊ ኣብ ህይወቶም ክግለጽ ብክርስቶስ ኢየሱስ ስም እጽሊ ኣለኹ። እግዚኣብሔር፣ እንሆ ሓላፍነታውያን ናይ ሰማይ ዜጋ ኮይኖም ኣብዚ ምድሪ እዚ ክመላለሱ ደቅኻ ከም ፍቁራት ውሉድ ሰዓብቲ ኣምላኽ ክኾኑ። ኦ ሃሌሉያ፣ ሃሌሉያ። ብክርስቶስ ኢየሱስ ስም እጽሊ ኣለኹ። እግዚኣብሔር፣ እንሆ ዕቤት ከየርእዩ ድንኪ ዝገበሮም ዘበለ ኩሉ ክርስቶስ ኢየሱስ ስም ሎሚ ይሰበር። ድንኪ ዝገበሮም ፍኒሕኒሕ ከይብሉ፣ ከይልወጡ፣ ትራንስፎርም ከይኮኑ፣ ናብ ምስሊ ወድኻ የሱስ ክርስቶስ ከይቅየሩ ዝሓዞም ዝሓለኾም ናይ ሓጢኣት ሓይሊ ብሽም የሱስ ክርስቶስ ይሰበር። ብናይ ቃልካ ሓይሊ ሎሚ ይሰበር ብክርስቶስ ኢየሱስ። ይመናናሕ ብሽም የሱስ ክርስቶስ። ጎይታ። እወ ድሌት እናሃለዎም ንዓኻ ክብሩ፣ ንዓኻ ባህ ከብሉ ድሌት እናሃለዎም፣ ግናኸ ምስ ቃልካ ግዜ ከየሕልፉ፣ ምስ ቃልካ ዝግባእ ምውሃድ ከይገብሩ፣ ረስትለስ ዝኾኑ ሰባት ብሽም የሱስ ክርስቶስ ሎሚ ርግኣት፣ ርግኣት ኣብ ኣእምሮም፣ ርግኣት ኣብ ልቦም ብክርስቶስ ኢየሱስ ብሰላምካ ይተሓለዉ እብል ኣለኹ ጎይታ። ብየሱስ ክርስቶስ ስም ዓቕሊ ዘጽብብ ዘበለ ኩሉ፣ ኢምፔሸንስ ዝገብሮም ዘበለ ኩሉ፣ ቃልካ ከፊቶም ከንብቡ ከለዉ ንቃልካ ከም ዝግባእ ከየስተውዕሎ ኣእምሮም ዘደንዝዝ፣ ሓሳባቶም ዝወስድ ዘበለ ኩሉ ናይ ጸልማት ኣሰራርሓ ብክርስቶስ ኢየሱስ ስም ይሰብሮ ኣለኹ። ይሰበር። ኣብ ህይወቶም ሓድሽ ብርሃን ይእቶ። ሓድሽ ብርሃን ይእቶ ብኢየሱስ ክርስቶስ ስም። እንሆ ገና ኣብ ሕፃንነቶም ዓፊኑ ሳፎኬት ገይሩ ክቐትሎም ዝመጽእ ናይ ጸልማት ኣሰራርሓ ብኢየሱስ ክርስቶስ ስም ሎሚ ይዋግኦ ኣለኹ። ብሽም የሱስ ክርስቶስ ይሰበር ይብል ኣለኹ። ምዕባይ ይኹነሎም። ይፈትሑ፣ ይለቐቑ በኢየሱስ ክርስቶስ ስም። ኦ ሃሌሉያ። ጎይታ ተመስገን። ጎይታ ተመስገን። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ምስ ዘለና ግዜ ብዙሕ ኣይክሕዘኩምን እየ። ሓደ ነገር ግን ክብለኩም ኣምላኽ ይመስገን። ሓደራ ክብለኩም። የስ፣ ምስዚ ቃል እዚ ግዜ ብዝወሰድናዮ መጠን፣ ምስዚ ቃል እዚ ብዘሕለፍናዮ መጠን ማለት እዩ። ኣምላኽ ይመስገን። ኣብ እግሩ ህልውንኡ ክንከውን ከለና፣ ኣብ መንፈሱ ክንከውን ከለና እግዚኣብሔር ይመስገን፣ ቀጻሊ ዝኾነ ዕቤት ኣብ ህይወትና ይመጽእ እዩ። ቀጻሊ ዝኾነ ለውጢ ኣብ ህይወትና ይመጽእ እዩ። እግዚኣብሔር ይመስገን። ከም ፍቁራት ውሉድ ንኣምላኽ ክንቀድሖ ኣብ ህይወትና ናይ እግዚኣብሔር ምስሊ፣ ናይ እግዚኣብሔር ስእሊ ክረአ ይጅምር እዩ። ሃሌሉያ። ዋው፣ ሃሌሉያ። ንኣምላኽ ክንመስል ኢና ተጸዊዕና። ንወዲ የሱስ ክርስቶስ ክንመስል ኢና ተጸዊዕና። ብክርስቶስ ኢየሱስ ስም እዚ ኣብ ህይወትኩም ግብራዊ ክኸውን ሎሚ ይጽሊ ኣለኹ። ብሽም የሱስ ክርስቶስ ዝኣስር፣ ዝሓልኽ ዘበለ ኩሉ ቦንደጅ፣ ወለዶ እናቆጸረ፣ ዘርኢ እናቆጸረ ዝመጸ ዝኾነ ይኹን ሓይሊ ጸልማት ብክርስቶስ ኢየሱስ ስም ይሰበር፣ ይመናናሕ ሎሚ ብሽም የሱስ ክርስቶስ። ቦንደጅ ከይዓብዩ፣ ከይሳገሩ፣ ከይስጉሙ፣ ንቕድሚት ከይደፍኡ ዝሓዝካዮም፣ ዝሓለኽካዮም ናይ ጸልማት ኣሰራርሓ ብየሱስ ክርስቶስ ስም ሎሚ ሰብረካ ኣለኹ። ብሽም የሱስ ክርስቶስ ሰብረካ ኣለኹ። ካብ ዓሌት፣ ካብ ወገን፣ ካብ ዘመድ ዘርኢ እናቆጸረ ብድግምቲ፣ ብዝተፈላለየ ናይ ጸልማት ኣሰራርሓ ዝጠበቖም፣ ዝሓዞም ዘበለ ኩሉ ሎሚ የራግፎ ኣለኹ፣ ይገላግሎም ኣለኹ በኢየሱስ ክርስቶስ ስም። ብሽም የሱስ ክርስቶስ ህዝብኻ ብሓርነት ይመላለስ። ህዝብኻ ብነጻነት ይመላለስ። ህዝብኻ ብሓርነት ይኺድ ብየሱስ ክርስቶስ ሽም። ስራሕ ጸልማት፣ ግብሪ ጸልማት ዘበለ ኩሉ ካብ ህይወቶም ይርገፍ። ጎይታ፣ ኣብ ህይወቶም ግን ክብሪ ንጉስ ኮንካ ተመላለስ። ብክርስቶስ ኢየሱስ ሕያው ሽም እጽሊ ኣለኹ። ኣሜን። እግዚኣብሔር ይባረኩም። እግዚኣብሔር ከም ቧልታ ብጸጋ ይኽበብኩም። ምእታውኩም ምውጻእኩም ዘበለ ይባረኽ። እግዚኣብሔር ናብ በረኽቲ ዘበለ ይውሰድኩም። ናይ ወዱ ናይ የሱስ ክርስቶስ ምስሊ ኣብ ገጽኩም ሰባት ይርኣዩ። ብክርስቶስ የሱስ ምልዋጥ ይኹነልኩም። ብሩኻት ኢኹም። ተባረኹ።